ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብዚ ናይ ንሰብ ፍልጠት ሕተቱ ወይ ከዓ ናይ ፈታዋ መደብና ጀሚርና ኣለና። ንኹም ከመይ ውዒልኩም ንብለኩም ማለት እዩ። ምሳና እውን ሸኽ መሓመድ ዓብደላ ምሳና ኣሎ። ሰላም ዓለይኩም ወራህመቱላሂ ወበረካቱ ሸኽ መሓመድ። وعليكم السلام ورحمة الله وبركاته. أهلا وسهلا ومرحبا. حياكم. በዓለ ሸኽና፣ ሎማዓንቲ ናይ ኣየር ኩነታት ኣብ እስታንቡል ቁሩብ ማሻኣላህ። ጸገም ስለ ዝኾነ፣ ማይ ወግዓ ኣሎ። ዳርጋ ዶንጊና ጀሚርና፣ ፍርቂ ሰዓት ትኸውን ማለት እዩ። ኸይር። ባረከላሁ ፊክ። ሸኽ መሓመድ፣ መጀመርያ ከመይ ኣሎ ረመዳን? الحمد لله. نسأل الله أن يتقبل منا ومنكم صالح الأعمال. ኣሚን፣ ኣሚን። ባረከላሁ ፊክ። ዝሓለፈ ግዜ 10 መዓልትታት ናይ ረመዳን ዳርጋ ሓሊፉ ኢልና ንዛረብ ነርና እሞ ሕጂ ካብ ፍርቂ ከባቢ ኮይኑ ኣሎ። ድሕሪኡ ከዓ 10 ኣዋኽር ክመፀና እዩ ማለት እዩ ዝመፅእ ዘሎ። እወ። ብፍላይ ኣብዚ ናይ እስትዕዳድ ን10 ኣዋኽር ወይ ከዓ እዘን 10 መዓልቲ ዝመፃ ዘለዋ ኣብቲ ናይ መጨረሻ 10 መዓልቲ ናይ መጨረሻ ረመዳን ከመይ ጌርና ኢና ክንዳለው ዘለና? ሕጂ ኣብ ምድላዋት እቲ ሰብሲ ኣብቲ ዒባዳ ከመይ ገይሩ ክሰርሕ ከም ዘለዎ፣ ከመይ ገይሩ ክዳለው ከም ዘለዎ፣ ከመይ ገይሩ ክጥቀም ከም ዘለዎን እዚ ወርሒ እዚ ብከንቱ ከይሓልፍ፣ ተጠቒሙ ንኽሓልፍ ንማለት ኢና። መብዛሕትኡ ግዜ ኣብቲ እንታይ ክንገብር ኣለና ኢልና ንርክዞ ዘለና ማለት እዩ። ስለዚ እዘን 10 መዓልቲ ዝመፃ ዘለዋ ናተን ጥቕሚ እንታይ እየን? እተን 10 መዓልቲ ብፍላይ እንታይ ነገራት እዩ ዘለወን? بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን፣ السلام عليكم ورحمة الله وبركاته. ከም ልሙድ ረመዳን ኣትዩ፣ መፀ መፀ ተባሂሉ ኣትዩ፣ 10 መዓልቲ ወዲእና፣ እተን ካልኣይቲ 10 እውን ኣርኪብና። ሕጂ ሎማዓንቲ ዕለት 18 ኣለና። ሓሙስ ዝመፅእ ዘሎ ለይለት 21 ክኸውን እዩ። ያኒ ሓሙስ 20 ክኸውን እዩ፣ ለይቲ ግን 21 ማለት እዩ። ከምቲ ንፈልጦ ኩላህና العشر الأواخر من رمضان፣ እዘን 10 መዓልቲ እሳተን ዝበለፃ መዓልትታት እየን። እቲ ብልፀት ድማኒ ናተን ድማኒ ረብል ዓለሚን ኣብዘን 10 መዓልቲ ኩነታት ዝገበሮ ኣብ ካልእ የለን። ተሪእና፣ እዘን 10 መዓልቲ እዚኣተን ኣነ ክብል ይኽእል ፅሟቕ ናይ ዓመት ኩሉ ወርሒ ረመዳን እዩ። ፅሟቕ ናይ ወርሒ ረመዳን ድማኒ እዘን 10 መዓልቲ እዚኣተን እየን። ፅሟቕ ናተን ድማኒ ሌለቱል ቀድር እያ። ሕጂ እንድሕር ኣስተውዒልና እዘን 10 መዓልቲ ተሪፈን ዘለዋ፣ እዘን ዝመፃ ዘለዋ እሳተን፣ ሌለቱል ቀድር ኣብኣተን ስለ ዝኾነት፣ እቲ ፍልይ ዝበለ ቃልሲ ከድሊ እዩ ማለት እዩ። ስለዚ ምእንትን ክንዳለው ነዘን 10 መዓልቲ እዚኣተን፣ ኣገዳስነት ናተንን ጠቕሚ ናተን ክንፈልጥ ኣለና። ወሕጂ ከምዚ ኣነ ዝመስለኒ፣ ደይፈልጥ ኣስላማይ የለን ክብለካ ክእል እየ ኣነ። ዳርጋ ኩሉ ንኣይ ንድኾነ ተሓቲትካዮ ከምዝን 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 ኢሉ ክነግረካ እዩ። ግን እቲ ሽግር ኣብኡ ይኮነን ዘሎ። እወ ኩሉ ፈልጥ እዩ፣ ላኪን ኩሉ ድዩ ድሰርሕ? ኩሉ ድዩ ዝቃለስ? ኩሉ ድዩ ተኣሽሙ፣ ዝፅዕረሉ ነቲ 10 መዓልቲ? ድፅዕር ነዘን 10 መዓልቲ? እንድዒ ድበዝሕ ኣነ ብል ብሸለልትነት እዩ ዝርእዮ ሰብ። ወይ ድማ ከም ግባእ ፃዕሪ ኣይፅዕርን እዩ ዝብል። ስለዚ እዘን 10 መዓልቲ ከም ዝበልናዮ ፅሟቕ ናይ ወርሒ ረመዳን ስለ ዝኾና፣ ሕጂ እንታይ ኢና ክንገብር ዘለና? ከምቲ ሰይድና መሓመድ ዓለይሂ ሰላቱ ወሰላም፣ ስትና ዓኢሻ ዝበለትና ረዲየላሁ ዓንሃ፣ እንታይ ኢላ? إذا دخل العشر على النبي صلى الله عليه وسلم شد مئزره፣ ቅናት ኣሲሩ ይብልዎ። ገሊኦም ቅናት ይኣስር ድዩ ወላ ይኣስርን ኢሎም። እወ ቅናት ክኣስር ክበሃል ከሎ ግድን ኣይኮነን። ቅናት ክኣስር ማለት ስኒ ናይ ሓቦ ምድላው ምቅርራብ ማለት እዩ። ዓጢቑዋ ነታ መዓልቲ። ዓጢቑ ነዘን 10 መዓልቲ እዚኣተን ክጥቀመለን። وأحيا ليله وأيقظ أهله። ያኒ ኣሕያ ለይለሁ ማለት ሲ ብተኣሽሙ ናብ ቅራኣት ልቁርኣን ወሰላት ተሃጁድ ይሰግዱ ነይሮም ዓለይሂ ሰላቱ ወሰላም። ጠብዓን እቲ ለይቲ ክበሃል ከሎ ካብ መቕሪብ ጀሚርካ ክሳብ ፈጅሪ እዩ። ስለዚ ከምኡ ጌርካ ተኣሽሙ ምድላው ከድሊ እዩ። ግን ነዚ ኩሉ እዚ ክጥቕልሎ ዝኽእል እንታይ እዩ ተበልና ንያ እዩ። ድሕሪ ሓደ ንያ ኣለዎ ኮይኑ ነዘን 10 መዓልቲ እዚኣተን ክጥቀመለን እቲ ዝግበር ኣብ 10 መዓልቲ እየን ከቢድ ኣይኮነን። ሕጂ ንያ ድሕር ኣሎ ኮይኑ እምበኣረይ እቲ ፈርዲ ንሰግዶ ኣሎ፣ እቲ ንጾሞ ዘለና ኣሎ፣ እቲ ሰላት ተራዊሕ እንድሕር ደይ ንሰግድ ኮይና ኣብ ካልእ መዓልቲ ዓለል ኣቀል ኣብዘን 10 መዓልቲ ቀጥ ኢልና ክንሰግድ ኣለና። ብድሕሪኡ ለይቲ ድማ ሰብ ተሲኡ ከም ብሓድሽ ሰላት ተሃጁድ ተባሃለ ድማ ይሰግድ ኣሎ። እዚ ኩሉ እዚ ሕጂ ኣብዚ ወርሒ፣ ኣብዚ ዘን 10 መዓልቲ ዝግበር እዩ። ብተወሳኺ ምእንትን ካብ ሃለዋት ናይ ኣዱንያ ክትብል ክትድሕን ምእንታን እቲ ኩነታት ናይ ኣዱንያ። እወ፣ ኣልእዕትካፍ ተባሃለ ኣሎ። ኣልእዕትካፍ እንታይ ማለት እዩ? ኣብ መስጊድ ኣቲኻ ንያ ናይ እዕትካፍ ጌርካ ኣብ ኣፍታ መስጊድ ኣይትወፅእን። ጥራሕ ኣገዳሲ ዝኾነ ጉዳይ ደኣ ትወፀሉ እምበረይ ካብ ኩሉ ተቢልካ ተፈላሊኻ ኣብቲ መስጊድ ኮፍ ኢልካ ተብል። እዚ ሞባይል ናትካ ተዓፅዎ። ከድሊ ከሎ ናይ ግዴታ ከፊትካ ንስድራ ቤትካ ወይ ገለ ትገብር ተዓፅዎ። ያኒ ከፊትካዮ ንዑ ናብኡ ክትቃለስ ተኾንካ ንምንታይ ደኣ ግዜ ጥፋኣልካ እዩ። እወ፣ ንምንታይ ደኣ ኣብዚ ተፈሊኻ ኣለኻ ካብ ሰብ? ላ፣ ግደፎ ኣሕሰን። ላ፣ ኣብኣ ኾንካ ሕጂ ኣስተርሒኻ ቁርኣንካ ክትቀርእ ኢኻ። ዝርብሸካ ዋላ ዘሻቕለካ የብልካን። ኣስተርሒኻ ሰላትካ ክትሰግድ ኢኻ። ሱናታትካ ኩሉ ክትፍጽሞ ኢኻ። ዱዓ ድማኒ ከም ድላይካ ኣስተርሒኻ ሰብ ካየበለካ የሻቐለካ እውን ዱዓ ኣጸቢቕካ ትገብር ኢኻ። ሕጂ ኣብዘን 10 መዓልቲ እዚኣተን ሰይድና መሓመድ ዓለይሂ ሰላቱ ወሰላም ለይለቱል ቀድር ተባሃለት ኣላ ለይቲ። እዚኣ ድማኒ ከምቲ ረብል ዓለሚን ድወሰፋ ስብሓነሁ ወተዓላ ቃል ለይለቱል ቀድሪ ኸይሩን ሚን ኣልፊ ሸህር። እዛ ለይለቱል ቀድር ትፈልጣ ዲኻ ኢልካ። ወማ ኣድራከ ማ ለይለቱል ቀድር፣ ለይለቱል ቀድሪ ኸይሩን ሚን ኣልፊ ሸህር። እዛ ለይላ እዚኣ ንድሕር ረቢ ወፊቐካ ጾምካያ ወይ እታ ለይቲ እቲኣ። ምስኣ ተጋጢምካ ክንዲ ናይ ልዕሊ 1000 ወርሒ ዒባዳ ዘካየድካ ማለት እዩ። እዚ ከምኡ ክትገብር ከለኻ እዚ ተዓዊትካ ማለት እዩ። ዓወት ናይ ኣዱንያን ናይ ኣኼራን ተዓዊትካ ኣለኻ ማለት እዩ። ሙሉእ ዕድሜኻስ በቃ ወኻላስ ወረግ ካብ ዕድሜኻ ዝልዕል። ዝልዕል። ያኒ ዕድሜኻ ክንዲ ምንታይ ይኸውን? 60 70 ድዩ ይኸውን? ላኪን እዚ ልዕሊ ጠብዓን ኸይሩ ሚን ኣልፍ ሸህር ክብል ከሎ ስኒ ካብ 1000 ወርሒ ዝበለጸ። እተን 1000 ወርሒ 83 ዓመትን 4 ወርሕን እየን። ሙምኪን ዕጽፈን ክኾና ክእላ እየን። ካብኡ ዝበልጽ። እወ። ከምኡ ስለ ዝኾነ ድማኒ ያኒ ይግብኦ እዩ እዚ መዓልቲ እዚ እዚ ለይቲ እዚ ኣጸቢቕካ ትቃለስ። ላኪን እቲ ኣሸጋሪ ጉዳይ እንታይ ኣሎ? እሳ እታ ለይላ እቲኣ ፍልጥቲ ትኸውን። ኩሉ ሰብ ናብኣ ጥራሕ ሰብ መሰተኮረ ነይሩ፣ እቲ ካልእ ምገደፎ ነይሩ። ላኪን ምእንትን እቲ ዒባዳ ቀጻሊ ምእንትን ክኸውን ኣብተን 10 መዓልቲ እየን ኢልካ። ኣጸቢቕካ ክትተኩር ተደሊኻ ድማኒ ኣብተን ኣልዊትር ሚን ኣልዓሽር ኣልኣዋኽር። ኣልዊትር ማለት ዓደድ ፈርዲ፣ ዓደድ ዘውጂ ደይኮነ። ያኒ ለይቲ 21፣ 23፣ 25፣ 27፣ 29። እዚኣተን ድማ ኣጸቢቕካ ትቃለስ። ሕጂ እዚ እንታይ እዩ ዘርእየካ ዘሎ? ምስዚ ዓቢ ኣጅሪ ትረኽቦ ስኒ፣ እቲ ነብስኻ እውን ኣብኡ ኣብዘን 10 መዓልቲ ኣጸቢቑ፣ እዚ ኩሉ ረመዳን ምሽ ትቃለስ ኣለኻ፣ ኣብዚ ኣጸቢቕካ ክትውስኽ ከለኻ፣ እቲ ነብሲ ክለምድ ይኽእል። ያኒ ከምዚ ተኣሽሙ መላማመዲ ኢልካ ኣብ ሓደ ቦታ ምሽ ትኣቱ፣ ብዙሕ ዘዋራይ ዝዝውር ሕጂ ብዙሕ ምሽ ይዝውር ምእንትን ክለምድ ኢሉ። እዚ ድማ ብዙሕ ከምኡ ጌርካ ዒባዳታት ተካይድ ምእንትን ድሕሪ ረመዳን ክትብል ከለኻ ድማ ኣብቲ ዒባዳ ናይቲ ቅያም ሌል ኮይኑ ናይ ጾም ኮይኑ ኣብኡ ክትቅጽል ምእንታን ኢሉ ረብል ዓለሚን ከምኡ ገይርልና ማለት እዩ። ስለዚ ንሕና ኣነ ኣብቲታት ብዙሕ ክዛረብ ኣይደልን እየ፣ ግን ኣነ ክብል ደልየ ኣለኹ ንሕና ካብ ሕጂ ንያ ይሃልወና። እነዘን 10 መዓልቲ ዝመጻ ኣለዋ ስኒ ብኩሉ ሓይልና ክንጥቀመለን። ፈንተት ካይብለና፣ ድኾነ ኣጅሪ ፈንተት ካይብለና። ያኒ ግዜና ስኒ ብደየድሊ ካይጠፍእ። ኣብ ቁርኣን ዲና፣ ኣብ ምዝካር ረቢ ድዩ፣ ኣብ ሰብ ምሕጋዝ ድዩ፣ ናብ ኸይር ምግባር ድዩ፣ ሰላት ተሃጁድ ድዩ፣ ሰላት ተራዊሕ ድዩ፣ ከምኡ እንዳበልካ እቲ ሽምተን 10 መዓልቲ ስብኡ ገይረን ክውዳእ ኣለዋን። ኩለን ሲ ኣብ ፅቡቕ ቦታ ክትርከብን ኣብ ፅቡቕ ነገራት ክትገብር ኣለካ። ኣድላይ እዩ እዚ። طيب ሸኽ መሓመድ፣ معلش፣ ክትምላእ ኢኻ፣ በስ ነዞም ኣብ ዘለዉ ኣሕዋትና ክንነግሮም ማለት እዩ። ዝኾነ ዓይነት ሕቶ እንድሕር ኣላኩም፣ ክትኣትዉ ትኽእሉ ኢኹም። ስደዱለይ ኣብዚ ከእትወኩም እየ ቲክቶክ ዘለኹም ማለት እዩ። ዝኾነ ዓይነት ሕቶ እንድሕር ኣለኩም፣ እንሻላህ ናይ ሕቶታት መልሲ ስለ ዝኾነ ማለት እዩ። ሸኽና ኣብዚ ምሳና ኣሎ። ዝኾነ ዓይነት ፈታዋ፣ ዝኾነ ዓይነት ሕቶ ተለኩም ክትሓትዎን ክምልሰልኩም እዩ ተቐሪቡ ዘሎ። ባረከላሁ ፊክ ሸኽ መሓመድ። ምናልባት ኣቋሪፀካ፣ ሕጂ ኣብተን እንታይ እዩ ክገብር ዘለዎ? ብፍላይ ፍሉይ ነገራት ኣለዎ ድዩ ነዚ ለይለተል ቀድር ፍሉይ ነገራት ኣለዎ ዝግበር? ምናልባት ገለ ገለ ባህላዊ ነገራት ክህልዎ ይኽእል፣ ሰብ ዝለመዶ ከምዚ እዩ፣ ከምዚ ይበሃል። ወላኪን ካብኡ ሕልፍ ኢልና ኣብቲ ሓቂ ናይ ረሱል ሰለላሁ ዐለይሂ ወሰለም ሱና ግን እንታይ እንታይ ክገብር ግብኦ ማለት እዩ? ላ፣ እዚ ብልምዲ ወላ ብባህሊ ዝኸይድ ኣይኮነን። እዚ ከምቲ ኣሰር ዝጸንሓና ካብቲ ልኡኽ ናይ ረቢ ሰይድና መሓመድ ሰለላሁ ዐለይሂ ወሰለም ብኡ ኢና ክንክተል። እንታይ ኢልና ንኽድብ ጸኒሕና መጀመርታ? ሰይድና መሓመድ ዐለይሂ ሰላቱ ወሰላም ኣልዓሽር ክኣትዋ ከለዋ፣ ሸደ ሚእዘራ። ሸደ ሚእዘራሁ ቅናት ኣሲሩ ማለት እዩ። ድሕር ብሓርፊ ብሓርፊ ኮይና። ግን ገለ ዑለማ ኢሎም ዕጥቂ ናይ ሓቦ ምግባር እዩ። ምድላው፣ ምቅርራብ ማለት እዩ። ወላ ዕጣቕ ተበልና፣ እቲ ዕጣቕ ዳኢመን ዕጣቕ ክዕጠቕ ከሎ ንምንታይ እዩ ሰብ ዝዕጠቕ? ገለ ከቢድ ስራሕ ድሕር ክሰርሕ ደልዩ ዕጣቕ ምሽ ይዕጠቕ። ከምኡታት ማለት እዩ። ቅናት ይኣስር ማለት እዩ። ሕጂ እዚኦም ድማ ከምኡ ማለት ድማ ያኒ ማለት ሲ ብዝከኣል ካብቲ ደሻቕለና ጉዳይ ክንገላገል ኣለና። ቀዳማይ ነገር ምእንትን ኣስተርሒኻ ኣብቲ ዒባዳ ክትኣቱ። ካልኣይ ኢልካ ኣሕያ ለይላ። ያኒ ኣብ ምድቃስ ኣይኮን፣ ድቃስ የለን ሽዑ። ድቃስ የለን፣ ፃውቲ የለን፣ ስቕ ኢልካ ሸንኮለል ምባል የለን። ላ፣ ኣሕያ ለይለሁ ማለት ሲ ቢልቅያም። ብቅያም፣ እወ። ቅያም ኣብ ሰላትን ለይል። እወ። እወ፣ ሰላት፣ ቅራኣት ቁርኣን፣ ዚክሩላህ። ኢኻ እቲ ግዜ ስኒ ወላ ሓንቲ ዕድል ነብስና ንዕድል ኣይንሃቦ። ጥራሕ ኣብ ተእሽሙና ንቕራእ፣ ኣብ ቁርኣንና፣ ኣብ ሰላትና፣ ኣብ ምዝካር ረብል ዓለሚን፣ ኣብኡ ጥራሕ ነብል። ኣብኡ ንድፋእ። ኣብኡ ጥራሕ ተኣሽሙ ገይርና ሊኣኑ ካልእ ነገር ዝግበር የለን። ኢኻ ኣለኻ፣ ካልእ እዚኣ እታ ለይቲ ካብ መቕሪብ ጀሚርካ ክሳብ ተኣሽሙ፣ ካብ መቕሪብ ሰጊድካ፣ ሱናኻ ሰጊድካ፣ ኮፍ ኢልካ ቁርኣንካ ትቐርእ። ክሳብ ኣልዕሻ ዝእዘን። ኣልዕሻኻ ሰጊድካ፣ ሱናኻ ሰጊድካ፣ ሰላት ተራዊሕ ሰጊድካ፣ ሰላት ተራዊሕ ምስ ወዳእካ ድማ ደሓን ናብ ካልእ ካልእ ኣይትኺድ። ደኺምካ ኣለኻ፣ ደሓን ዋላ ሓንቲ ሰዓት ክትደቅስ። ደቂስካ መጺኻ ከም ብሓድሽ እንድሕር ኣብቲ መስጊድ ናትኩም ጀሚሮም ምስኣቶም ትጅምር፣ ተደይኮነ ቁርኣንካ ከፊትካ ሽዑ ትቐርእ፣ ትቐርእ። ክሳብ ቅያም ሌል ጅምሩ። ቅያም ሌል ጀሚሮም ምስኣቶም ኮነ ኢልካ ትሰግድ። ገሊኡ ሰብ እንታይ ይገብር? ረብሪበን ኢሉ ኩዕሶ ኢሉ ይኮን። ላ፣ ላ፣ ግዜ ዕርፍቲ ይኮነን ሕጂ። ግዜ ምርብራብ። ክሳብ ረዝረዝ ዝብለካ እጋርካ ተብል፣ ወላ ሓንቲ የብሉን። ምስ ናይ ስራሕ ጉዳያት ከ ዘለዎም ሰባት? እሞ እዚ እንታይ ዝብለካ ኣለኹ? ኣነ እንታይ እየ ዝብሎም ነዞም ከምኡ ዝብሉ ኣሕዋትና? እንተተኻኢሉ ዕርፍቲ ኣብዘን መዓልትታት እዚኣተን ወይ ወርሒ ረመዳን ክትወስድ፣ ምእንቲ ንዒባዳ ኢልካ፣ ምሽ ንስኡልካ ደይጠቅም ግዜኻ ተጥፍኦ፣ ላ፣ ምእንቲ ዒባዳ። እዚ ዝበለጸ እዩ። ተደይኮነ ኸ፣ ሰዲዱ ወቃሪቡ። ከከም ዓቕምኻ። ወላ እንድሕር ኣብ ስራሕ ኮንካ ኻላስ፣ ኣይከኣልካን፣ ለይቲ ኮይኑ ስራሕ ከን ንምሳለ ማለት እዩ። ለይቲ ተኾይኑ፣ ዓለ ኣቀል መልሓስካ፣ ክኣስሩኻ ኣይክእሉን እዮም። መልሓስካ ጌርካ ንረብል ዓለሚን ክትዝክር ትኽእል ኢኻ። ተተኻኢሉ ድማ ቁርኣን ክትቀርእ ትኽእል ኢኻ። ግን ኣብዚአን እንታይ ሽሙ ስቕ ኢልካ ብሸለልትነት ከነሕልፈን የብልናን። የብልናን፣ እወ። ድግደስ ሰብ ንያ ዘለዎ ዝኾነ መንገዲ ክገብር እዩ ምእንትን ነዘን መዓልትታት እዚኣተን ኣብቲ ግቡእ ከውዕለን ምእንታን። ኩሉ ጻዕሩስ ክገብር እያ። እወ፣ ላ፣ ብኩላ ብዝከኣለካ። ፈተቁ ላህ መስተጣዕቱም። ብዝከኣለካ ጌርካ፣ እዘን መዓልቲ እዚኣተን ግቡአን ትህበን። ምእንትን ዳሕራይ ኣብ መጨረሽታ እቲ ዓስቢ ናተን ምእንትን ክትረክብ። ናይ መጨረሻ ረመዳን እውን ትኸውን ብንስባ ንሓደ ሰብ ማለት እዩ። ናይ መጨረሻ ረመዳን እውን ትኸውን፣ ብድሕሪኣ እውን የለን ንኾን ኣብዛ ዓለም። እዚ ደኣኒ፣ ንህለልካ እንዶ ሕጂ ፈዲለት ሼክ ኣቡ ኢስሓቅ ኣልሕወይኒ። ኣልሕወይኒ፣ ትማሊ መቕሪብ ተራሒሙ፣ ረሒመሁላህ። ኢኻ ኣለኻ። እዛ ረመዳን እዚኣ ቁሩብተይ ኣርኪብላ፣ እቲ ተረፍ ግን ኻላስ ሓሊፍዎ። ወንዓመታ የለን። ከምኡታት ድማ መሊኦም ሰባት ኣለዉ። ድሕር ኩሉ ነናቱ ጸብጺቡ ክሳብ ቅድሚ ረመዳን ፍላን ሞይቱ ፍላና ሞይታ እዩ ዝበሃል ዘሎ። ስለዚ እዛ ረመዳን እዚኣ ምናልባት ይምኪን መጨረሽታ ረመዳን ትኸውን። ፈቢታሊ ክንዕወት ኣለና። ዳኢመን ርኢኻ በዚ ኣተሓሳስባ በዚ ንያ እዚ ንረመዳን ተነኣትዎ ኩላህና ናይ ኩላህና ብኣይ ጀሚርካ እዛ ረመዳን እዚኣ ትመፅላስ ናይ መጨረሻ ረመዳን ኢልና ተኣቲናያ። ሕጂ ከም ምሳሌ ወይ ንኣብነት ረብል ዓለሚን እንድሕር መልእኽቲ ሰዲድልካ እዛ ረመዳን እዚኣ ትኣትወካ ዘላ ናይ መጨረሽታ ከዓ ተይልካ፣ ሃል ከምዚ ሕጂ ከም ድላይካ ትኣትዎ ትወፆ ዘለኻ ከም ድላይካ ብሸለልትነት ትሪኦ ከምኡ ጌርካ ትሪኦ ኢኻ? ኣይክኸውን እዩ። ሰት ክትብል ኢኻ። ይምኪን ንኩሉ ኣዱንያ ገዲፍካ ንኩሉ ሰብ ገዲፍካ ጥራሕ ኣብ ዒባዳ ከዓ ትሕልፎ። ስለዚ ኣብኡታት ከምኡታት እዩ ጎዲሉና ዘሎ። ወላሁ ተዓላ ኣዕለም። ስብሓንላህ፣ ረበና ንኩላትና ይወፍቕና ማለት እዩ እንሻኣላህ። ሸኽ መሓመድ ዓብደላ፣ ጀዛከላህ ኸይረን እንዳበልኩ ናብቲ ሕቶታት ክንኣቱ ማለት እዩ። መርሓባ። እንታይ ይብላ ኣሎ፣ ንሰበይተይ ምሳኺ ርክብ ኣይገብርን እየ ኢልዋ። እዚ ሕጂ ብንያ ጠላቕ እዩ ከምኡ ኢልዋ። እሞ ሃል ኣጠላቕ ዋቅዕ ወላ ኣነስ ኣይራኸብን እየ ብዓራት ምሳኻ፣ ኻላስ ኣይድቅስን እየ፣ ኣይራኸብን እየ ኢልዋ። ግን ንሱ ብንያ ናቱ ግን ኻላስ እንቲ ሙጠለቃ እየ ዝብላ ዘለኹ ኢሉ ብንያ ናቱ። ጠብዓን እዚ እንታይ ኣሎ ምስለካ፣ ኣጠላቅ ክልተ ቃል እዩ ዘለዎ። ሰሪሕ ዝኾነ ኣሎ፣ ቀጥታ በታ ቃል ናይ ፍትሕ፣ ፈቲሐኪ ኣለኹ፣ ፍትሕቲ ኢኺ ምባል ኣሎ። እዚ ግልፂ እዩ፣ ዘረባ የድልዮን እዩ። እዚ ርእሱ ዝሓዘ ጉዳይ እዩ። ኣሎ ድማኒ ካልእ ቃል ትጥቀም። እዚ ካልእ ቃል ምጥቃም እንታይ እዮም ዝብሎ? ኪናያ ብልዎ። እዚ ኪናያ እዚ ሕጂ ብኡ ጌርካ ነገር ቁርፂ ክትገብሮ ኣይትኽእልን ኢኻ። ጠይብ፣ እንታይ ኢና ክንገብር? እወ፣ እስኻ ሕጂ ነዛ ሰበይትኻ ኪድ እንዳቦኺ ኣየድልየክን እየ፣ ኣይተድልይንን ኢኺ ኢልካያ። ወይ ከምዚ ትብሎ ዘለኻ ኣይንራኸብን ኢና ኢልካያ። እንታይ ማለትካ እዩ እዚ ሕጂ? ንኽትፈትሓ ደሊኻ ዲኻ? ወላ ናይ ምፅርፃር ዘረባ ኪዲ እንዳቦኺ ኢልካያ ንምፍታሕ ኣይደለኻን? ላ፣ ፍትሕ እየ ደልየ ተኢልካ እቲ ፍትሕ ይወድቕ እዮም ዝብሉ ዑለማ። ላ፣ ፍትሕ ኣይኮንኩን ደልየ፣ ከምኡ ማለት ኣይኮን፣ ከምኡ ዶ በሃል እዩ፣ ፍትሕ ክፈትሓ ደልየ ደኣ ከምዚ ደይብላ ተኢልካ ድማኒ እዚ ፍትሕ ኣይኮነን። ሕጂ እዚ ብልዕሙም እዩ። ግን ኣብቲ ኣልፋዝ ልኪናያ ዝብለካ ኣለኹ፣ እንድሕር ንያ ናይ ጠላቅ ነይርዎ ኸ እንታይ ክኸውን እዩ? በርዱ ብዙሕ ሸንኮለል ኣለዎ። ግን እቲ በገባብ እዚ ኣልፋዝ ልኪናያ እንድሕር ንየቱ ጠላቅ ኮይኑ ጠላቅ እዩ፣ እንተ ደይ ኮይኑ ድማ ኣይኮነን። ወላሁ ተዓላ ኣዕለም። ሙተዓልቕ እንድሕር ኮይኑ ብሸይ፣ ካብዛ ገዛይ እዚኣ እንድሕር ወፂኺ፣ እንቲ ኣጠላቅ ሙጠለቃ። ልሙዓለቅ ይብልዎ። ሙዓለቅ፣ እወ። እዛ ነገር እዚኣ ተኮይና እቲ ክኸውን እዩ፣ ተደይ ኮይኑ ድማ ኣይትኸውን እያ። እንታይ ይብላ፣ ካብ ገዛኺ ወይ እንዳ ፉላን እንድሕር ኬድኪ ፍትሕቲ ኢኺ እንተ ኢልዋ፣ እንድሕር ከይዳ ትፍታሕ። ወላሁ ልሙስተዓን። እንድሕር ከይዳ ትፍታሕ። ስለዚ ንሕና ከም ሰብኡት መጠን እዚ ቃሙስ ወይ ዲክሽነሪ ዲኹም ትብልዎ ምሽ ዓርፍ፣ እዚ ክንጥቀመሉ የብልናን። እዚ መዓስ ኢኻ ትጥቀመሉ? ኣብ መጨረሽታ ተሓሊልካ ካላስ ምዃን ኣቢካ። ፍትሕ ቀልዲ ይኮነን፣ ፃወቲ ይኮነን። እዚ ፍትሕ ስቕ ኢልካ መልሓስካ ኣፍካ ዝሃበካ ፍትሐኪ እየ፣ ፍትሕቲ ኢኺ፣ ክፍትሓኪ እየ ኢልካ ይመሓላ። እዚ ሓዳሩ ከካይድ ዝደሊ ከምዚ ገይሩ ኣይኮን ዘመሓድሮ። ሓዳር ዝደሊ ብፅቡቕ ዘረባ፣ ቁርብተይ ምግናሕ፣ ቁርብተይ ምዝራብ፣ ቁርብተይ ምስምማዕ፣ ከምኡ እንዳገበርካ ተብሎ። ድሕሪ እዚ ኩሉ እቲ ሽግር ተጓኒፍዎ ዘሎ ተሓሊልዎ ምዃን ኣብይዎ፣ ከፊኡ ገዲዱ ካብ ዓቐን ወፂኡ፣ ድሕሪ ይምክን 100 መፍትሒ ፈቲኑ ምዃን ኣብይዎ፣ ድሕሪኡ ቀስ ኢሉ ቀስ ኢሉ ብህዱእ። ንሕና ሙሽኪለትና እንታይ ኢና? ኣብ ሕርቃን ምስ በፃሕና፣ ኣብ ሆሆ ምስ በፃሕና ፈቲሐኪ ኢሉ ናይ ሕርቃን። ንምንታይ እንታይ ከምኡ ትገብር? ሓሪቕካ ኣለኻ ውፃእ። እዞም ሱሪይን እንታይ ይብሉኻ? እንድሕር ንሓደ ክትቀትሎ ደሊኻስ ቅድሚ ምቕታልካ 10 ፍቐድ ይብሉኻ። ሓደ፣ ክልተ፣ ሰለስተ ኢልካ። ሊኣኑ ከምኡ ኢልካ ትፈቅድ ከለኻ እቲ ሓሳብካ ፈሊጥካ ዲኻ ክትቀትል መጺኻስ ወላ ናይ ታህዋኽ ሓጂ ክገብሮ ደሊኻ? እዚ ዕድል ነብስኻ ትህቦ ኣለኻ። ነዚ ድማ ኣክንዲ ኣንጸርጺርካ ኣብ ፍትሕ ትኣቱ ውጻእ። ውጻእ ከድካ ተዛዊርካ ሰዓት 2 ሰዓት 3 ሰዓት ተዛዊርካ ህድእ ኢልካ ንፋስ ምስ ወቃዓካ ሽዑ ነብስኻ ሕሰብ። ክትፈትሓ ዲኻ ደሊኻ? ወላ ክትፈትሓ ደሊኻ? ካልስ ነገር ተወዲኡ መጺኻ ኮፍ ኣቢልካ ጽቡቕ ዘረባ ተዛሪብካ ክንደይ ፈቲነ ክንደይ ምዃን ኣቢኒ ይምኪን ኣነ እውን ካባይ በደል ኸውን ክርዳእኪ ይከኣልኩን እሞ ሕጂ እንታይ ይመስለኪ ደይንፈላለይ? ቀስ ኢልካ ትሰማማዓሉ። እዚ ንምንታይ እዩ ንሕና ከምኡ ንብል ኣለና? ሊኣኑ ከምዚ ኢልካ እንድሕር ተሰማሚዕካ ኣቲኻዮ ነቲ ጉዳይ ነቲ ብድሕሪ እዚ ፍትሕ ዝመጽእ ጽቡቕ ክኸውን እዩ። እንታይ ማለት እያ? እቶም ውላድ ዘለዉ ጽቡቕ ተኣሽሙ ብድሕሪ ፍትሕ ዘሎ ኹጣ ኢኻ ትገብረሎም፣ ፕላን ክትገብረሎም። ንምንታይ ብገንጨርጨር ኣብ ፍትሕ ዝኣቱ ጋሊበን ደቂ ክውሰድዮም ዋላ ደቅኻ ውሰዶም ከምኡታት እዮም ዝበሃሉ። ላ ከምኡ ኣይድልይን እዩ። ቀስ ኢልኩም ተራድኡ። ኸላስ ወዲእኩሞ ኣይ ክትሰማምዑ ይከኣልኩምን ክትፋትሑ ደሊኹም ሕራይ እዞም ኣቑዑት እንታይ ይኹኑ? ተሰማሚዕካ እዎ ከምዚ ንግበር ምሳኺ ይኹኑ ወይ ምሳይ ይኹኑ ኣብ ሰሙን ክልተ ሻዕ ክመፁ እዮም፣ ኣብ ዒድ ድማ ክመፁ እዮም። እንድሕር ምስኣ ኮይኖም መስሩፎም ኣወል ብኣወል ክሰደልኪ እየ። ወዳሕራይ እስኺ ድማ ሓፍተይ ኢኺ። ወላ እዚ ደኣ እቲ እንጀራና ደኣ ይወዳእ እምበሪ ኣብ መጨረሽታ ሓፍተይ ምዃንኪ ተፈክን እዩ። ንዕኦም ዝኸውን ጉዳይ ምስምማዕ ድማ ድውልለይ ትኽእል ኢኺ፣ ኣነ እውን ክድውለልኪ እየ። ከምኡ እናልካ ተሰሚዕካ ትውድኦም። ላኪን ብገንጨርጨር ዝውዳእ ተኮይኑ ተኣሽሙ ትፍትሕ ዝበዝሕ ኩሉ ይኮንኩን ዝብለካ ዝበዝሕ ኣብ እቶም ቆልዑት እዮም ዝጥፍኡ። ዝጉድኡ፣ ዘህሰዩ። ኣይ። والله المستعان። ኣሚን እንሻኣላህ። ገለ ገለ ሰባት ንዲን ዝፀርፉ ኣለዉ ወይ ከዓ ንዑለማታት ዝፀርፉ ኣለዉ። ያኒ መሰለን ንቡኻሪ ዝፀርፉ፣ ንዑለማታት ዝፀርፉ ከምዚ هل هم نعتبرهم من الكفار ወላ ከመይ ወላ እንዳፈለጡ ክኾኑ ይኽእሉ እዮም። ዝፈልጡ ሰባት እንከለዉ ብፍላይ ከምዚ ቁርኣንይን ዝበሃሉ ኣለዉ። ሕጂ ነቲ ሓዲስ ረሱል ሰለላሁ ዐለይሂ ወሰለም ዘብሉ ሕጂ ምዚ ለኪሞም ንኩሉ ኣህሉ ሱና እቶም ዑለማታት ቡኻሪ ወሙስሊም الحديث ኩሎም ይፀርፍዎም ከማን ንዖም። هل እዚ ሕጂ يعتبر من الكافر ولا كيف؟ ቀዳማይ ነገር ክንፈልጦ ዘለና ፀርፊ ናይ ሰነፍ መንገዲ እዩ። ኢኻ ንምንታይ ኢኻ ትፀርፈኒ ዘለኻ ንስኻ? ወይ ንፍላን ንምንታይ ኢኻ ትፀርፎ ዘለኻ? እንታይ ጌርካ እዩ? በዲልካ? ደም ኣፍሲስልካ? ክብረትካ ቀንጢጥልካ? ወላ ሓንቲ ኣበይ ረኺብኩም ኢኹም ኣሰልኩም እዩ ክተብሎም። ሕጂ እዚ ኣፀራርፋ ክፀርፍ ከሎ ሰነፍ ስለ ዝኾነ እዩ። ናይ ድኹማት ኣብ ሜዳ ነቲ እሳቶም ዕልሚ ኣፍሲሶሞ ዘለዉ ንዑ ክገጥምዎ ስለ ዘይከኣሉ፣ ንዑ ከፍርስዎ ስለ ዘይከኣሉ ኣብ ፀርፊ ኣትዮም። ሕራይ ክትፀርፍ ከለኻ ሕጂ ንቡኻሪ ፀሊእካ ንዕኡ ንገዛእ ነፍሱ ፀሊእካ ዲኻ ትፀርፎ ዘለኻ ወላ ነቲ ዕልሚ ሒዝዎ ዘሎ? ንሕር ንገዛእ ርእሱ ቢልካዮ እዚ ኣብ መንጎኻን ኣብ መንጎኡን እዩ ዘሎ እቲ ሽግር። ኣብ ዮም ልቅያማ ረቢ ሓግዝካ ካብቲ ሓሰናትካ ክትህቦ ኢኻ። ግን ነቲ ትሕዝቶ ሒዝዎ ዘሎ ቡኻሪ ተኮይኑ እዚ ነቲ ሓዲስ ዝመፀ question mark፣ علامة استفهام። እንታይ ምስ ኮነ ኢኻ ሕጂ እዚ ተብሎ ዘለኻ? እዚ ቃል እዚ ቃል ካብ ርእሱ ይኮነን ቡኻሪ ምሂዙ ምፅእዎ። እዚ ቃል ናይ ሰይድና መሓመድ ዓለይሂ ሰላቱ ወሰላም። ወዳሕራይ ኣትሪሩ ምእንትን ቃል ናይ ካልእ ካይከውን ኢሉ ኣትሪሩ መንገዲ ኣፀራርዩ ናይ ክንደይ ዓመታት ዝኸውን ዕድሚኡ ኣፍሲሱ ነዚ ነቲጃ ኣምፂልካ ኣሎ። ሕጂ መፂኻ ከምኡ ኢልካ ኣፃር ከምኡ ትብሎ ኣሎ። እዚ እንታይ ትፈርሕ? ካብ ዲን ኣልእስላም ካይወፅእ ትፈርሕ። ያኑ ፀልኢ ናይቲ ዲን ካይኸውን ኢኻ ትፈርሕ። ሪኢኻ ኣለኻ? ስለዚ ድኾነ ኣስን ምፀርፊ ንድኾነ ኮይኑ ሰብ ክትጥንቀቕ ኣለካ። ንምንታይ ትፀርፍ? ንምንታይ ኢኻ ትፀርፍስ ንምንታይ እዩ? ሓደ ፀሪፍካ ክትፀርፎ ከለኻ ሙምኪን መልክዕ ኣለዎ። ላኪን ደይበደለካ ደይፀረፍካ ወይ ከማን ሞይቱ እዩ ደሎ። ከምዚ ኢልካ ክትፀርፎ ንዕኡ ተኾንካ እዚ ሕጊ ኣሎ ዮም ኣልቅያማ። እንድሕር ተኣሽኹምካ ላኪን ኣኽሻ እኑ ካብ ዲን ኣልእስላም ወፃእካ ይኸውን። ኣኑ ሕማቕ እዩ። ጠብዓን ንዲን ዝፀርፍ ወይ ንሰይድና መሓመድ ዓለይሂ ሰላም ዝፀርፍ ወይ ንረብል ዓለሚን ዝፀርፍ፣ እዚ ካብ ዲን ኣልእስላም ብጠቕላላ ወፂኡ እዩ። ላኪን እዚ ካብኡ ደረጃ ዝተሓተት ግን እዚ ካልእ ኣሎ። ጠብዓን ንሰሓባ እውን ኣሎ። ሰሓባ ረዲየላሁ ዓንሁም ዝፀርፉ፣ ደናሽዎም፣ ብሕማቕ ኣጠቓቕማ ዝጥቀምዎም ኣለዉ። እዚኣቶም እውን ነቲ ንዓኣቶም እንታይ እዮም ዝብሉኻ ዑለማ ምስለካ? እንድሕር ንሶም ነዞም ሰሓባ እዚኣቶም ገሊኦም ከፊሮም ይብልዎም፣ ገሊኦም ኻይኖም ይብልዎም። እንድሕር ከምኡ ኢልካዮም፣ እቲ ዲን መን ይመሓላልፍዎ? እቲ ዲን መን ይመሓላልፍዎ? ኣሰሓባ እዮም። ንዓኣቶም እዚኣቶም ከምዚኦም ኢልካ ተጠቂምካዮም፣ እቲ ዲን ተፍርሶ ኣለኻ ማለት እዩ። በርዱ እዚኣቶም ካብ ዲን ኣልእስላም ካይወፁ ኢኻ ትፈርሕ። ገሊኦም ዑለማ እውን ብሰሪሕ ኣልዕባራ እንታይ እዮም ዝብሉኻ? እዚኣቶም ወፃኦም ካብ ዲን ኣልእስላም ውፁኣት እዮም። ስለዚ እዚ ኣፈይ ዝሃበኒ ኢልካ ክትዛረብ ፅቡቕ ኣይኮነን። ዳኢመን መልሓስና እንድሕር ክንቋፃፀሮ ክኢልና ካብ ክንደይ ታህልኳ ኢና ክንወፅእ። ላኪን ድሃበና መልሓስና ኢልና ተተዛሪብና ግን ኣብ ክንደይ ሽግር ኢና ንወድቕ። ስለዚ ገሊኦም ኢልካ ገሊኦም ብሰንኪ መልሓስ ዕድሚኡ ኩሉ ኣብ እስር ቤት ኮፍ ኢሉ፣ ብሰንኪ መልሓሱ ተቐቲሉ ይብለካ። ስለዚ መልሓስ ክንቋፃፀሩ ኣለና። ወላሁ ብዙሕ ተዓላ። መዳም እዚኣ ኣተሲእናያ ሸኽ መሓመድ፣ ምናልባት ኣብዚ ዋድሕ ክኸውን ሓደ ሓደ ነገራት ኣብ ሜድያታት ስለ ዘሎ ነቲ ህዝቢ እውን ዋድሕ ክኾነሉ። ሕጂ ንኣብነት ገሊኦም ንሕና ቁርኣን ኢና ንኣምን እምበር ኣልሓዲስ ኣይንኣምንን ዝብሉ ኣለዉ። ኣይቀበልዎን ማለት እዩ ንሓዲስ። ንሳቶም ንነብሶም ከማን ቁርኣንይን ተባሂሎም ሰሚዮም ማለት እዩ። ከመይ ንብሎም ነዚኦም ንሓዲስ ዘይቅበሉ? ከመይ ገይሮም ሰግዱ፣ ከመይ ገይሮም የብሉ? ምናልባት እስኪ ኣብዚ ወላሂ እዚ ከማን ኣነ ብል ብዙሕ ዘረባ ከማን ኣየድልዮን። ንምንታይ? ሊኣኑ እንድሕር ኣልቁርኣን ኣልከሪም ርብዒ እዩ እንተኢልናዮ፣ እቲ ሰለስተ ርብዒ ሱና እዩ። ቁርኣን ሰይድና መሓመድ ዓለይሂ ሰላም እንታይ ኢሎምና? ኣላ ኢኒ ኡቲቱ ልቁርኣነ ወሚስለሁ መዓህ። ወሚስለሁ መዓህ ክብሉ ከለዉ ኣሱና ነበዊያ እዩ። ሕጂ ድበዝሕ ኣብ ቁርኣን ዘሎ ብኣጋባብ እዩ። ብሓፈሽኡ እዩ ኣጋባብ፣ ብልዕሙምያት እዩ ዘምፃልካ። ብሓፈሻዊ ሓሳባት። ጠይብ፣ እዘን ከምኡ ኢለን መፅአን ዘለዋ ከመይ ጌርካ ኢኻ ሕጂ ስገዱ ኢልካ፣ ፅሙ ኢልካ፣ ዘካት ኣውፅኡ ኢልካ፣ ሓጅ ሓጅጁ ኢልካ፣ ከመይ ጌርካ ኢኻ ትሕጅጅ፣ ከመይ ጌርካ ኢኻ ትፀውም፣ ከመይ ጌርካ ኢኻ ትሰግድ፣ ከመይ ጌርካ ኢኻ ትዝኪ፣ እዚ ስኡልካ ድዩ? ስለዚ እዚ ከምኡ ዝብል ኣሎ፣ ያኒ ካብ ዲን ወፃእ ኣሎ ማለት እዩ። ሊኣኑ እዚ ኩሉ ኣይገብሮን እዩ ማለት እዩ። ወይ ደስ ዝበሎ ኣሰጋግዳ ክሰግድ እዩ። ደስ ዝበሎ እዚ እንዳ ዓይንኻ እንዳረኣኻ። ጠይብ ሱና ኣለካ። ድሕሪ ኣይቅበሎን ኢልካ ነፂግካዮ፣ ንሱና ክትነፅግ፣ ያኒ ሰይድና መሓመድ ዓለይሂ ሰላም ትነፅግ ኣለኻ ማለት እዩ። ድሕሪ ነፂግካዮ ድማ ኻላስ እንታይ ደኣ ተሪፍካ? ኣስላማይ ኣይኮንካን። ቁርኣን እዩ ዝኣምን። ቁርኣን እንታይ እሞ እታ ቁርኣን? እታ ቁርኣን ናብ መን እያ ወሪዳ? ወቲ ከብርሃ ዝኽእል መን እዩ? ሰይድና መሓመድ ዓለይሂ ሰላቱ ሰላም። ስለዚ ንሕር ነዚ ነይትኣምነሉ ኮንካ ኣስላማይ ኣይኮንካን ማለት እዩ። እዚ ንሕና ቁርኣንይን ኢልካ፣ እዚ ሰይድና መሓመድ ዓለይሂ ሰላቱ ሰላም ኣስለን ጠቒሶምልና እዮም። يأتي زمان يكون أحدهم على أريكته يقول ما وجدناه في كتاب الله أخذنا به وما كان في غيره لا نأخذه أو كما قال عليه الصلاة والسلام. ስለዚ እዚ ኣስላማይ ክብሎ፣ ኣስላም ኣስላማይ ክትብሎ ኣይትኽእልን ኢኻ። ወላሁ ተዓላ ኣዕለም። ባረከላሁ ፊክ። ሓንቲ ሓፍቲ እንታይ ትብል ኣላ? እስኪ ሓደ ሓውና ክኸውን ይኽእል እዩ፣ ሽሙ ኣይጠቐሰን። ኩሉ ግዜ ክሰግድ ከለኹ ሰላት ምስ ወዳእኩ ሰላት ሽኩር ሰግድ። هل هذا مشروع؟ ሰላት ሽኩር ሰግድ ሊኣኑ ረቢ ነዚኣ ዘስገደኒ ኣብ ጥፍኣት ስለ ዝነበርኩ ይብል ንሱ። እሞ ዕድሚኡ ተጋግየ ኩሉ ከምኡ ነይረ። ኢሉ ክሓልፎ? ከምኡ ይብል ኣሎ። ላ፣ ንስማዕ እንዶ እንታይ ኣሎ ምስለካ? ከምኡ ኢልካ ሰላት ሽኩር ክትሰግድ ከምዚ ዓቢ ኒዕማ ረኺብካ ወይ ካብ ዓቢ ሙሲባ ተገላጊልካ ወይ ኒዕማ ተጀዲድልካ፣ ከምኡ ሰላት ሽኩር ክትሰግድ ጽቡቕ እዩ። ግን ከምዚ ዝገብሮ ዘሎ ሓውና ላ፣ ከምኡ ክኸውን ኣይክእልን እዩ። ሊኣኑ እቲ ፍዕለን እቲ ኣብ ጥፍኣት እየ ነይረ፣ ሕጂ ረብል ዓለሚን ሃዲኒ ኢልካ ሓንቲ ሻዕ ክትሰግድ ጽቡቕ እዩ። ላኪን ኩሉ ማ ሰጊድካ ክትሰግድ፣ እዚ ኣይነበረን። ካብቲ ታእሽሙ፣ ካብቲ ሱነት ረሱል። ካብቲ ኣሰር፣ ካብቲ መንገዲ ይወፅእ ኣሎ። እወ፣ ኸይር ክትፈቱ ዲኻ? ደሓን ነዋፍል ኣብዝሕ። ሪኢኻ ኣለኻ? ነዋፍል ኣብዝሕ። ሱነን ረዋትብ ስገድ፣ ሰላት ዱሓ ስገድ፣ ሰላት ዊትር ኣይትግደፍ። ኣብ መንጎ መቕሪብን ኣልዕሻን ድሃበካ ረቢ ክልተ ረክዓ፣ ቅያም ሌል ስገድ። ከምኡ እንዳገበርካ ትሓልፎ። ኣማ ኩልማ ሰጊድካ ሰላት ሽክሪ ክሰግድ ላላ። ኣኽሻ እኖ ካብቲ ምምሃዝካ ይኸውን። ሓድሽ ተዳሽሙ። ኣላህ ይሰልመክ። ከምኡ ከዓ ሓደ እንታይ ይብለና ኣሎ? ዘይ ኣስላማይ እንተተመርዕዩ እሞ እንተመይቱ፣ ዘይ ኣስላማይ ተመርዕዩ እንተመይቱ ንሱ ማለት እዩ። ወይ ሓንቲ ጓል ኣንስተይቲ ዘይ ኣስላመይቲ ተመርዕይዋ ኣሎ። ሃል ትወርስ ድያ ንሳ? ደቃ ኸ ደሓር ይወርሱ ድዮም እንተ ደኣ ኣብ ካልእ ሃይማኖት መይቶም? ንኣብነት ክርስትያን ኮይና ተመርዕይዋ ኣሎ። ኣስላማይ ድዩ? ኣስላማይ። ኣስላማይ ክስታነይቲ ተመርዕዩ። እወ። ምስ ሞተ እንድሕር ሞይቱ ትወርስ ድያ እሳ? ሓደ እንደገና ኸ እቶም ደቃ፣ ከምታ ፅሕፍ ዘላ ማለት፣ እቶም ደቃ ኸኒ ኣብ ካልእ ዋላ እንተመይቶም ኣስላም ኣይኮኑን፣ ኣብ ካልእ ምስኣ ነይሮም ማለት እዩ። ይወርሱ ዶ? ስምዓ እንዶኒ፣ እቲ ጉዳይ ጠብዓን ነቲ ሰብ በቲ ሃይማኖት ዘለዎ ወይ በቲ ሕጊ ዓዲ ዘለዎ ክትፈርዱ ኣይትኽእልን ኢኻ። ላኪን ኣስላማይ ካብ ዲ ኣስላማይ ኣይወርስን እዩ። ኢኻ ኣለኻ? ካብ ዲ ኣስላማይ ኣይወርስን እዩ። እሳቶም ሕጂ ናይቲ፣ እቲ ክመውት ከሎ እቲ ገንዘቡ እቲ ሃብቲ ናቱ ክወርስዎ ድዮም ኣይወርስዎን ንሕና ኣይኮናን ክንፈርዶ ንኽእል። ያኑ ኣስለን ኣባና ኣይኮኑን፣ ኣብ ሃይማኖትና ኣይኮኑን። ተረዲእካ ኣሎ? ግን እቲ ሕጊ ናይቲ ሃገር እሲኡ ቁርፂ ዘረባ ክህቦም ዝኽእል። ላኪን ንሕና ከም ሙስሊሚን ኣስላማይ ሕጂ ንሕና ኣብ ሕጊ እስልምና ማለት እዩ። ብኣንጻር ንርኣዮ ሕጂ። እሳ ሞይታ። ሕጂ እሱ ክወርሳ ዝብል እንታይ ንብሎ? ኣይትወርሳን ኢኻ። ያኑ ኣስላመይቲ ይኮነትን። ላኪን ንዓኣ ከምኡ ክትብላ ኣይትኽእልን ኢኻ። ያኑ እሳ ብሕጊ ናትና ኣይኮነትን እያ፣ ኣብ ሕጊ ናትና ኣይኮነትን ዘላ። ስለዚ ምን ዓዋምል ሓጅብ ኣልሚራስ እክትላፍ ዲን ኢልካ። ሪኢኻ? ንሶም ኣይወርሱ፣ ንሕና ይንወርስ። ከምኡ እዩ፣ ላኪን እቲ ሕጊ ድማ እዩ መጨረሻ ዘብለካ እኳ ኣብቲ ናይቲ ዓዲ ሕጊ። ላኪን ከሕኩም ሸሪዓ ነዓም፣ እክትላፍ ዲን የምናዕ ምን ኣልሚራስ። እቲ እክትላፍ ዲን ይኽልክል ወላ እዩ እቶም ካብ ኣቆልዑት። ሚራስ። ዝኾነ ኮይኑ። ዝኾነ ኮይኑ። ኢላ ካብኦም ሙስሊሚን እንተለዉ ክወርሱ ክእሉ ማለት። እወ፣ ኣስላማይ ካብ ኣስላማይ ይወርስ። ላኪን እክትላፍ ዲን እንተኮይኑ ላ፣ ኣይከውንን እዩ። ይብል ኣሎ፣ ኣብ ቀዳመይቲ ተሻሁድ ረሲዐ ሰጊደ ኢሉ። ቀዳመይቲ ተሻሁድ፣ ሕጂስ እንታይ ክገብር ኣለኒ ይብል ኣሎ። ቀዳመይቲ ተሻሁድ ረሲዑ ተሲኡ ይሰግድ፣ ይምልእ፣ ሰላቱ ይምልእ። ኣብ መጨረሻ ስጁድ ሳሁ፣ ቀቅድሚ እንታይ ሽሙ፣ ቀቅድሚ ሰላም ስጁድ ሳሁ ይገብር። ሊኣኑ እንታይ እዩ ደሎ ምስለካ? ዋጅባት ወኣርካን እዩ ደሎ። ኣርካን፣ እወ። ሩክን ተተርሲዑ ከምፅኦ ኣለዎ። ያኒ እቲ ካብቲ ቦትኡ ንሕር ደይሓለፈ ከምፅኦ ኣለዎ። ተደየምፅእዎ ኸ? እታ ረክዓ ፈሪሳ ከም ብሓድሽ ረክዓ ክገብር ኣለዎ። ሕጂ ሓደ መሰለን ርኩዕ ኣይገበረን። ስቕ ኢሉ ወሪዱ። እንዳወረደ ከሎ ንሕር ተዘኪርዎ ይምለስ። ርኩዕ ይገብር። ተደይኮነ ኸ? ይኸይድ ይምልእ። ሽዑኡ ኣብ መጨረሽታ እዛ ርኩዕ ዝረስዓላ ረክዓ እሳ ትስረዝ። ሽዑ ከም ብሓድሽ ሓንቲ ረክዓ ይምልእ። ኣብቲ መጨረሻ ስጁድ ሳሁ ሰግድ። ላኪን ኣብ ዋጅባት፣ እቲ ዋጅብ እንድሕር ሕጂ ክንዲ ተሸሁድ ዝገብር ብድድ ኢሉ ተሲኡ ክምለስ ድዩ? ላ ኣይትምለስን ኢኻ። ስቕ ኢልካ ክትቕፅል። ያኑ ኻላስ እንድሕር ተኺልካ ኣይትምለስን ኢኻ። ላኪን ገና እንዳበልካ ከለኻ እንድሕር ተዘኪርካ ላ ተመለስ። ኮፈል። ሕጂ ግን ዋጅብ ብስጁድ ሳሁ ኢኻ ተብሎ ትትክኦ። ኣማ ታሽሙ እቲ ሩክን ግን? ላ፣ እቲ ዋጅብ ኣይተብሎን ኢኻ። ያኒ እንድሕር ግዜኡ ሓሊፉ ኣይትምለሶን ኢኻ። ግን ብታሽሙ ብስጁድ ሳሁ ጌርካ ትትክኦ ማለት። ትትክኦ። ላኪን ሩክን ክመጽእ ኣለዎ ግድን። እንተ ደየምጺኻዮ ኸ እታ ረክዓ ፈሪሳ እያ። ኣብቲ መጨረሽታ ረክዓ ተምጽእ ክትሰግድ ኣለካ። ሽዑ ስጁድ ሳሁ ክትሰግድ ኣለካ። ሰብኣይ ነዲኡ ክኸድማ ደልዩ ማለት እዩ። ሕጂ ነታ ንሰበይቱ የገድዳ ነዲኡ ክትከድሚ ኣለክ እናበለ ማለት እዩ። እወ። ሕጂ ሳነ ግዴታይ ድዩ ንዓ ክኸድማ? እንታይ ኣሎ ምስለካ፣ ሰበይቲ እቲ ፈርዲ ናታ ከም ዝብልኦ ባዕድና በዓል ዋዕዳ። እወ። በዓል ዋዕዳ እዩ። እወ። ንዑ ጥራሕ ትኽድም። እወ። እሱ እዩ ዋጅባ። ኢኻ ኣለኻ? እወ። ሓራይ ኣዲኡ ኣላ። من حسن العشرة፣ እወ። ካብቲ ጽቡቕ ናብራ። እወ። እወ፣ ነዲኡ ከም ኣዲኣ ስለ ዝኾነት ትኽድማ። ግን ግዴታ ተደጊርክዮ ክትውቅዒ ኢኺ ወይ ተገዲፍክዮ ከብለኪ እየ ምባል እዚ ኣይግባእን እዩ። لأنه እወ። ዋጅብ ናታ ዋጅብ ኣይኮነን። እወ። እዚ تفضل منها፣ ያኒ እወ። እሳ ንኼር ክትረክብ፣ ኣጅር እወ። ክትረክብ ኢላ ከምኡ ገይራ ማለት እዩ። ባዕላ ደልያ ትገብሮ ብድሌታ። ኣይዋ። ኣብ ድሌታ ክምርኮስ ኣሎ። لأنه እሱ እንታይ ክገብር እዩ ዝግባእ? جزاك الله خير እንዳበለ፣ ረቢ ኼር ይሃብኪ፣ ነደይ እውን ከም ኣዴኺ እያ እንዳበለ ክለማለማ ኣለዎ እምበረይ፣ እወ። ብሓይሊ ክብላ ኣይግብኦን እዩ። እወ። ኣይግብኦን እዩ። لا، ليس واجب عليها። ኣይዋ፣ ዋጅብ ባረከላሁ ኣይኮነን። ፊክ። ምሳና ኣለዉ ኣሕዋት ኣብዚ ኣቡ ኢዝ ትብል ዘለኻ ሕቶ ኣለኩም? ኣብ ቲክቶክ ኣትዮም ዘለዉ። عليكم السلام ورحمة الله وبركاته። ትሰምዕ ኣላ? ኣብ ጽናሕ ሓንሳብ እስኪ። ኣይትፈደል ሕጂ። تفضل حبيبنا። ክቕጽል? እወ፣ ቀጽል፣ تفضل። ኦኬ። ናቲ እንታይ መሲልካ፣ ኣብዚ በረኻ እንተ ደኣ ሃሊኻ፣ እቲ ናይ ቂልባ ሕብር ኣፕሊኬሽን እወ፣ ሓንሳብ መኒ፣ ሓንሳብ ባኒ፣ ኣልሓምዱሊላህ፣ ሚቱ መግበርያ ንሱ ይወድእ። تفضل፣ ቀጽል። ትሰግድ ኢኻ ወቕቲ ኣኺሉ ሲ ቂልባ እንተ ደኣ ዘይፈለጥካዮ በዚ ኣፕሊኬሽን ከ እንተ ደኣ ዘይበለካ ሶ ኢልካ ናብ ድኹና ክትሰግድ ትኽእል ወላ ከመይ? እወ፣ ቂብላ ኣይፈለጦን። ካብቲ ኣነ ዝነብረሉ ከባቢ ውፅእ ኢለ እንተ ደኣ ሃልየ ማለት እዩ። እወ፣ ሃረ ተረዲኣትካ ኣላ? እወ፣ እወ። طيب፣ ስምዓያ፣ ሃ? إن شاء الله። ሚዩት ግበሩ ሓንሳብ። طبعا፣ ቂብላ እንድሕር ዘይፈለጥካ፣ ኣብ ዝኾነ ቦታ እንድሕር ቂብላ እንድሕር ዘይፈለጥካ፣ ከምዚ ሓውና ክብሎ ዝጸንሐ፣ በዚኣ ትኸውን ኢልካ ትግምታ፣ ተኣሽሙ፣ እወ። ተኣሽሙ ትጃህ ብኣ ትሰግድ። اجتهادا። እወ። ከምኡ ኢልካ ትሰግድ። مع إنه ኣነ ከም ዝብሎ ሕጂ እዚ ኩሉ ተኣሽሙ ኣፕሊኬሽን ዘሎ ርኢኻ ኣለኻ። እወ። ብዙሕ የብለልካ እዩ፣ ኣይቃልለልካ እዩ። ግን እንድሕር ተሓሊልካ የብልካን ንበሎ እዚ ሕጂ፣ እታ እዚኣ ትኸውን ትብላ ብኣ ጌርካ ትሰግድ ማለት እዩ። እወ። طيب፣ ሰጊደ ኣነ ወዲኤ። ዳሕራይ ሓደ ሰብ መጺኡ፣ ላላ፣ እታ ቂብላ እኳ ናብዚኣ፣ እስኻ ናብዚኣ ኢኻ ሰጊድካ ኢልካ። خلاص፣ ኣይትደግማን ኢኻ። ኣይትደግማን ኢኻ። እወ፣ خلاف ኣለዎ መንጎ ዑለማ፣ ላኪን እወ። ኣይትደግማን ኢኻ። لأنه خلاص፣ እዚ اجتهادካ። እንዳፈለጥካ ኣይኮንካን ናብ ካልእ ከይድካ። እወ። ስለዚ፣ ወሕራይ እንዳሰገድኩ ከለኹ፣ ሕጂ ኣነ ናብዚ ይሰግድ ኣለኹ። ሓደ መጺኡ፣ ላ፣ ቂብላ በዚኣ ኣንጻር እያ ኢልኒ። እወ። ኣብኣን ከለኹ ጥምዝዝ ኢለ ናብታ ቂብላ የብል፣ ወላ ረክዓ ክልተ ረክዓ ሰጊደ ናብ ዝተኾንኩ፣ ደሓን ከምኡ ገይረ ምልእ ደሸግር ኣይኮነን ማለት እዩ። እወ። والحمد لله. طيب، بارك الله فيك. እስኪ ካልኦት መን ኣሎ? ኣልሓምዱሊላህ፣ تفضلي. ትሰምዒ ኣለኺ? ኣልሓምዱሊላህ። السلام عليكم ورحمة الله. عليكم السلام. طيب، سارة، تفضلي، سارة، تفضلي. السلام عليكم شيخنا. وعليكم السلام ورحمة الله وبركاته. እወ፣ ኣነ ሕቶ ኣላትኒ ኣብዚ ኤሮፓ ዘለና ማለት እዩ። ሕጂ ሰብኣይን ሰበይትን ኣለዉ እሞኒ፣ ሕጂ ገዛ ይገዝኡ። ሕጂ ገዛ ምስ ገዝኡ በጋጣሚ እቲ ናይ ናብራ ህይወት ፍትሕ ይመጽእ። ሕጂ ምስ ተፋትሑ ዝበዝሕ ኣብዚ ዓዲ ማለት እዩ ኣስላም ብዛዕባ ናይ እስልምና ማለት እዩ ኣብ ሓደ ገዛ ይነብሩ። ንሱ ክወፅእ ኣይክእልን እዩ፣ ንሳ ከዓ ክትወፅእ ኣይትኽእልን እያ። ሕጂ ተፋቲሖም ከለዉ ግን ኣብ ሓደ ይነብሩ። هل يجوز؟ طيب፣ ሕራይ ሓንሳብ እምበኣር الله ሚዩት ግበርዮ እንሻኣላህ። لا لا፣ እዚ ደኣኒ ሕጂ ርኢኹሞኒ እቲ ሰብኣይን ሰበይትን ከለዉ፣ እቲ ዓቅድ ኣዘዋጅ እሱ ኣራኺብዎም። ሕጂ ኸ ከመይ ገይሮም ኣብ ሓደ ገዛ እቲ ዓቅዲ ተበቲኑ ከሎ ብሓንሳብ ክቕመጡ? እወ ገሊኡ ሰብ እንታይ ይብለካ? እወ እሳ መደቀሲኣ ኣለዋ፣ እሱ መደቀሲኡ ኣለዎ። ያ ጀማዓት ኣልኸይር፣ እሱ ኣይኮነን ዘረባ ዘሎ። ሸይጣን ካብቲ ዓብዪ ጊደ ዘለዎ ንሰብ ከላኽዕ፣ ንሰብ ያኒ ኣብ ጅርስያ ከውድቕ እዩ ዝቃለስ። ኣይክገድፎምን እዩ። ስለዚ እንድሕር ተኻኢሉ እቲ ገዛ ክምቀል መፈላለዪ ክርከበሉ ደሓን። ተደይኮነ ላ ብሓንሳብ ክቕመጡ ኣይግባእን እዩ። እቲ ግቡእ እንታይ እዩ ዘሎ ምስለኪ? እዚ ገዛ እዚ ተሸይጡ ነናቶም ወስዱ ወይ ድማ ሓዲኦም ይጠቕልሎ። ሰብኣይ ካብ ሰበይቲ ይገዝኦ፣ ገንዘባ ይህባ፣ ወይ ድማ እሳ ካብቲ ሰብኣይ ትገዝኦ፣ ገንዘቡ ትህቦ፣ ከምኡ ጌርካ እዩ። ኣማ ብሓንሳእ ምቕማጥ እዚ ሸርዓን ላ የጁዝ ክኸውን ኣይክእልን እዩ፣ ኣይግባእን እዩ። ሊኣኑ ንሕና ኢና ባዕልና ነቲ ሸይጣን ንጠዓመሉ። እንታይ ይብለካ? ኣነ እኳ ገጽ ኣይህበንን እዩ፣ ኣነ እውን ገጽ ኣይህቦን እየ። ክኣቱ እዩ ከም ድላዩ፣ ኣብ መጨረሽታ ምርኻብ ብሓራም ተተራኽቦ ኸ? ንምንታይ ኢኻ ከምኡ ትብለኻ? ንሕና ኣይኮናን ከምኡ ንብል ኣለና። እቲ ሸይጣን ኣይክገድፎምን እዩ። እቲ ቀደም ብሓላል ከለዉ ናብ ካልእ ከረክሶም ኢሉ ቃለስ ነይሩ። ላኪን ሕጂ እቲ ራብጥ ዝነበረ ዝተፈላለዩ ስለ ዝፋሕ ስለ ዝበለ ብሓራም ከራኽቦም ኢሉ ክቃለስ እዩ። ስለዚ ላ እዚ ኣይግባእን እዩ ከብል ኣሎ። ኢላ መውፂኣ ናታ ንበይኑ ወእቲ ቦታ ትቕመጠሉ ትሓድረሉ ተብሎ ፍልይ ዝበለ ደየራኽብ ተኾይኑ ኣብዚ ደሓን ብዙሕ ሽግር የለን። ላኪን ብሓንሳእ ኮንካ ላ ክኸውን ኣይግባእን እዩ። ማ የጁዝ፣ ሓራም። طيب، بارك الله فيك شيخ محمد. ካልእ መን ኣለዎም? تفضلي. ኣዳምሶን ወሸኽና፣ ረመዳን ከሪም። أهلا وسهلا. تفضلي. ሓንቲ ኣሕተትለይ ላትኒ شوية صعبة، ላኪን ግቡእ ክትሕተትሲ ግቡእ እዩ ኢላሃኒ፣ ኣሕተትለይ ኢላሃኒ። ቲክቶክ ስለ ዘይብላ ማለት እዩ። ሓደ ገንዘብ ወሲዱሉ ንሓደ ማለት ብኣማና ኣለቂሕዎ ገንዘብ ወሲዱሉ። እቲ ገንዘብ ብጣዕሚ ብዙሕ እዩ፣ ብዙሕ እቲ ገንዘብ ትብለካ ማለት እዩ። ሕጂ ኣሽተኪዩ ንስድርኡ ከም ዝወሰደሉ ከዓ ይኣምን እዩ፣ ግን የብለይን ይብሎ። እቲ ከዓ ኣይክሳምሐካን እየ ኣዱንያ ወኣኼራ ኢልዎ ማለት እዩ። ክብል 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 ኣይሃቦን፣ እቲ ይረሓም፣ እቲ ዝወሰደ ይመውት ማለት እዩ። ሕጂ እቲ ከይዱ ከይተቐበረ ከሎ ገንዘበይ ክብል ይፍቀድ እዩ ኢሉ ይኸይድ ማለት እዩ። ሰባት ክኸይድ ኢሉ ይዛረብ ማለት እዩ። ሕጂ እቶም ሰባት ኢላትካ ሓራም ሞይቱ ከሎ ኣብ ልዕሊ ጅናዛ ብዓቢኡ እኳ እሞ ወዶም ሞይትዎም ከሎስ ገንዘብ ትሓትት ኢሎሞ። ግን ሰባት ኣብቲ ናይ ቀቅድሚ ምቕባሩ ከዓ ኢላትካ እዚ ሰብ እዚ ዴን ኣለዎ ድዩ ይብሉ እዮም እቶም ዝቐብሩ። ዴን እንተለዎስ ዝኾነ ነገር ዴን ዘለዎ ሰብ ዴን ይምፅኡ ኢሎም ከዓ ይዛረቡ እዮም። ሕጂ ሰባት ከዓ ወስዊሶሞ ነቲ ኢላ ብዓቢኡ እኳ ወዶም ሞይትዎም ከሎስ ገንዘበይ ክትብል ከዓ ቁሩብ የሰክፍ እዩ። እዚኣስ እንታይ ትመስለካ? ወዶም ከ ከይተቐበረ ዴን ወዶም ከፊሎም ክቐብሩ ዶ ይሓይሽ ካብ ድመት ወዶም ወላ ኣይንፈልጥን ክብልዎ? እዚኣስ ቁሩብ ስኽፍክፍ ኢላታ እሞ ሕተትለይ ኢላሃኒ። ሽክረን ሸኽ፣ ተረዲኣትካ ትኸውን። طيب، بارك الله فيك. ميت قبل إن شاء الله. ስብሓንላህ። ኣብዚ ጉዳይ እዚ ቀዳማይ ነገር ክንፈልጥ ዘለና ዕዳ፣ ልቓሕ፣ እቲ ዋና ልቓሕ ሓቂ ከም ዘለዎ 100% ክንተኣማመን ኣለና። ስለዚ ሰይድና መሓመድ ዓለይሂ ሰላቱ ወሰላም እንታይ ይብሉ? إن لصاحب الحق مقالا። ሓደ ግዜ ሓደ ካብዞም ሃገረሰብ መፂኡ ንሰይድና መሓመድ ኢልዎ፣ ኣበይ ኣሎ እቲ ገመለይ ናተይ ዘለቃሕኩኻ ኢሉ ሃኦ ኢሉ ተዛሪቦም። ዓው መቃም ናይ መን? መቃም ናይ ሰይድና መሓመድ ዓለይሂ ሰላቱ ወሰላም። ሕጂ እቶም ሰሓባ ሆሆ ክብልዎ ድዮም፣ ግደፍዎም ኢልዎም፣ ግደፍዎም። إن لصاحب الحق مقالا። በዓል ሓቂ ቃል ኣለዎ ክዛረብ እዩ። ያኑ እሱ ብቡህታን ኣይኮነን ዝዛረብ ዘሎ። ርኢኻ ኣለኻ? ከምኡ እንተኾይኑ ዳኢመን ዳኢመን ወዲ ሰብ ልቓሕ እንድሕር ኣለዎ ኮይኑ ካየጻረየ ክመውት ክቃለስ ኣለዎ። ያኑ ብድሕሪኻ ሃል ይኸፍሉልካ ድዮም ኣይከፍሉልካ ኣይትፈልጥን ኢኻ። ስለዚ ባዕልኻ ክትቃለስ ኣለካ። ኣይኮነልካን። እወ እቲ ዋና እቲ በዓል ሓቂ እቲ በዓል ዘለካ ሓቃዊ እዩ። እሱ መፂኡ ክዛረብ እዚ ሓደ መሰሉ እዩ። መሰል ናቱ ኣለዎ። ብልዓክስ እታ ቃል ዝበለታ እሳ ሓቂ እያ። እንታይ እዮም ዝብሉ እቶም ዓቕለኛታት ስድራ ቤት ናይቲ ተለቂሑ ዘሎ? ነዚ ሓውና ዘለቅሖ ኣሎ ድዩ ከምኡ ኢሎም ይዛረቡ። ከምኡ ኢሎም ክዛረቡ ከለዉ ሱቕ ሱቕ ምባል ኣይኮነን። እንታይ ኢኻ ሱቕ ትብል? ስለዚ እወ ሕጂ ገና ኣብታ ቀብሩ ከይኣተው ከለዉ እቲ ነገር ሊኣኑ ኣብ ታሽሙ ኣብ ቀብሩ ኣይግደፍን እዩ። ሰይድና መሓመድ ዓለይሂ ሰላቱ ወሰላም ንሓደ ክሰግድሉ እዮም መፂኦም። እንታይ ኢሎም ሓቲቶም? ለቓሕ ኣለዎ ድዩ? እወ ለቓሕ ኣለዎ። ሰሉ ዓላ ሳሒቢኩም ኢልዎም። ስገድሉ ንስኹም። ስገድሉ ኢልዎም። ሰይድና ኣቡ ዘር ረዲየላሁ ዓንሁ መስለኒ ኣው ኣቡ ደርዳእ ሓደ እዮም ኢልዎ፣ ያ ረሱላላህ ዓለያ ደይኖ፣ ኣነ ባዕለይ ክኸፍለሉ እየ ኢልዎ። ኻላስ እምበኣር እዩ ሰጊድሉ። ድሕሪ ክንደይ ረኺብዎ? ከፊልካ ኣለኻ ኢልዎ። ኢልዎ ኣይከፈልክዎን ገና ኢልዎ። ገና ብኣ ይጥበስ ኣሎ። ነስኣሉ ላህ ኣልዓፍወ ወልዓፍያ። ድሕሪ ክንደይ ረኺብዎ? ከፊልካ ኣሎ? እወ ከፊለ። ኣልኣና በሩደት ጅልደቱ። ሕጂ ዝሒሉ። ስለዚ መፂኡ ተተዛረበ ቀባሕ ኣይኮነን ከም ዝብሎ፣ ቀቢሕ ምሽ ብሎ ባዕድን ከምኡ ቀባሕ ኣይኮነን፣ ሓቁ እዩ ዝዛረብ ዘሎ። ወሊዛሊክ ኢሎም እዮም ዓለይሂ ሰላም፣ ኢነ ሊሳሒብ ልሓቂ መቃለን። ግን እንታይ ንብል ንሕና? ምን ባብ ልእሕሳን፣ ምን ባብ ልኸይር፣ ደሓን ተተደንጓኻዮ ቁሩብተይ ወይ ነቶም ዓቕለኛታት ስድራ ቤቱ ከይድካ ኣብ እዝኖም፣ ኣነ እኳ ማዕለሽ፣ ረቢ ርሓመሉ ዝሓውና ብጣዕሚ ተሰሚዕና፣ ግን ልቓሕ ኣለዎ ምንትን ካይትርስዑ ካየብለኩም ኢልካ፣ ከምኡ ኢልካ ተዘርኩ፣ ከምኡ ተገበርካ ደሓሸ እዩ። ግን መፂኻ ተዛረብካን እውን እዚ መሰልካ እዩ፣ ወላ ሓንቲ ተኣሽሙ ደሰክፍ ኣይኮነን ንብለኩም። ኣላሁ ድሕር ኣብቲ ቀብሪ መፂኻስ ክትከፍሎ ማለት ኣይኮነን። እሳቶም እንታይ ኣይኮነን፣ ክፈልጡ ኣለዎም። ንኽፈልጡ ጥራሕ እዩ። እወ፣ እንታይ ኣሎ ምስለካ፣ ምናልባት ገለ ገንዘብ ቅሙጥ ይህልዎ ወይ ገለ ህልዎ፣ ገና ኣብቲ ወረስቲ ካይበፅሖ ከሎ፣ ሊኣኑ ከሊ ባለክ፣ ሓደ ሰብ ተሞይቱ፣ ቀዳማይ ነገር እቲ ናይ ጀናዛ ናቱ፣ ናይ ከፈን ናቱ ካብቲ ገንዘቡ ወፅእ። ኢኻ ኣለኻ? ካልኣይ ልቓሕ ኣለዎ ድዩ ይበሃል። ልቕሑ ካብቲ ገንዘቡ ይኽፈል። ሳልሳይ ወስያ፣ ሕድሪ ድዩ ዝበሃል? ሕድሪ እንድሕር ኣለዎ ኮይኑ ይፍፀም፣ እንድሕር ኣብቲ ዓቐን እንድሕር ኮይኑ። ብድሕሪኡ እቲ ገንዘብ ካልእ ንወረስቲ ይኸይድ ማለት እዩ። ስለዚ ንሕና ካብዚ ከነብል የብልናን፣ ከነንፀርፅር የብልናን። ብልዓክስ መፂኡ ያ ጀማዓተ ኸይር ኣይትሓዙለይ፣ ረቢ ኢማንን ሰብርን ይሃብኩም። እወ ረቢ ርሓመሉ። ግን እዚ ሓውና እዚ ኣነ የልቅሖ ነይረ እየ ክንዲ ዝኸውን ገንዘብ ይበሃል። በል ኣለዉ ገሊኦም፣ ጠብዓን እዚ ካልእ የክተልፍ እዩ ካብ ሰብ። ገሊኦም ሰብ ኣለዉ ድማ መፂኦም እዚ ሰብ እዚ ሞይቱ ደሎ ኣነ ክንድዚ ይእውዶ ነይረ፣ ግን ሊወጅሂላህ ኢለ ኣነ ሳሚሐዮ ኣለኹ ዝብሉ ድማ ኣለዉ። ስለዚ እዚ በዓል ልቓሕ መሰል ኣለዎ ክዛረብ። ጥራሕ ቀባሕባሕ ደኣ ኣይበል እምበረይ መሰል ኣለዎ ክዛረብ ወላ ሓንቲ። ባረከላሁ ፊክ ሸኽ መሓመድ። ምስቲ ዘለና ሕፅረት ናይ ተኣሽሙ እዚኦም ኣብ ዘለዉ እንሻላህ እተን ሕቶኹም ወድእወን በዚኣ ክንውድእ ኢና ማለት እዩ። ኣብዚኣ ዘለኹም ከነፍቅደልኩም እንሻላህ ሕፅር ሕፅር ኣቢልና፣ እንሻላህ ካባኻትኩም መን ኣሎ? ወዓለይኩም ሰላም፣ እቶም ዝሓተትኩም ተትወርዱ ፅቡቕ ነይሩ። ወዓለይኩም ሰላም ወረሕመቱላህ። ተፈደል። ኣነ ብዓረብኛ ክዛረብ እየ። ተፈደል ኣብሽር። عشان ዛረብ ከይትወፅእ ለሊ። فأنا عندي سؤال، السؤال هو بالنسبة لزكاة الفطر. في الغرب، عندنا في الغرب، يعني، في بنرسلوا أو بيرسلوها قبل 10 أيام، قبل أسبوع تصل الفلوس هناك. فهل يجوز تطلع قبل 3 يوم أو قبل الصلاة كما ذكرت؟ داير فيها توضيح شوية، يعني، إن شاء الله تكون واضحة السؤال. تمام. طيب. السؤال الثاني عندي، في سؤال ثاني، معلش، بالنسبة لمثلا إذا عندك أموال مخطوطة، ويطلع منها الزكاة مثلا، فمن كم يطلع مثلا في المية كم يطلع مثلا، أو يكون فلوس أو يكون ذهب مخطوط يعني؟ فجزاك الله. نعم، نعم. طيب. طيب. بارك الله فيك. በታ ናይ ቀዳመይቲ ክንጅምር? تمام. እወ። ሕጂ ኣብታ ናይ ዘካተል ፊጥር ይሓትት ኣሎ። ንኻልእ ዓዲ እወ፣ ተረዲኡኒ ኣሎ። እወ፣ تفضل. ዘካተል ፍጥር ካብ ኦሮባ ኮይኑ፣ ካብ ዝተፈላለየ ዓለም ኮይኑ፣ ጠብዓን ኣብ ኦሮባ ብሕልፊ ድኻታት የለውን እዩ ዝበሃል፣ ናብ ሃገርና እዩ ዝስደድ። ሕጂ ክሰድዎ ከለዉ፣ ምእንትን ኣብቲ ግዜኡ ክወፅእ ምእንታን ኣቐዲሞም ይሰድዎ። ሕጂ እዚ ዝስደድ ዘሎ ዘካተል ፍጥር ኣውፂኡ ማለት ኣይኮነን። እዚ ዝስደድ ዘሎ እንታይ ይበሃል? እንታይ ይበሃል ንስኻ? ሓተካ እኮ እየ ዘለኹ። ንዓይ ኢኻ ትሓተኒ። እወ፣ ውክልና ይበሃል። ውክልና፣ እወ። ውክልና እዩ ይውክሎም ኣሎ፣ ከውፅሉ እወ፣ ኣነ ንሳቶም። ንኣሕመድ ሓወይ ወኪለካ ኣለኹ። ናተይን ናይ ደቀይን ናይ ሰበይተይን ክንዲ ዝሰዲደልካ ኣለኹ፣ ኣብቲ ግዜኡ ከምቲ ግቡእ ጌርካ ኣውፅኣሎም ኢለ ሰደሉ። እዚ ውክልና እዩ ዝበሃል። እዚ ዘካተል ፍጥር ኣውፅኡ ማለት እዩ። መዓስ ይውፅኡ ዝበሃል? ኣብታ ግዜኣ እቲ ሓዉ ተቐቢሉ፣ ኣብታ ግዜኣ ክትኮን ከላ፣ ቅድሚ ዒድ ብሓንቲ መዓልቲ ወይ ክልተ መዓልቲ ወይ መዓልቲ ዒድ ንግሆ ቅድሚ ሰላት ዒድ ከይዱ እንድሕር ኣውፂእወን፣ እዚ ኣውፂኡ ይበሃል። ስለዚ ወላ ሓንቲ ሓረጅ የብሉን። ግን ውክልና እዩ ትሰድድ ዘሎ፣ ምውፃእ ኣይኮነን። እዚ እንሻላ ክርዳእና። ብዛዕባ ናይ ዘካተል ማል፣ ናይ ገንዘብ ኮይኑ ወይ ናይ ወርቂ ኮይኑ፣ ወርቂ 85 ግራም እንድሕር ኣለዎ ኮይኑ፣ 85 ካብኡ ንላዕሊ እንድሕር ኣለዎ ኮይኑ፣ ሩብዕ ኣልዕሽር የውፅእ፣ ክልተን ፈረቓን ካብ ሚእቲ የውፅእ። ጠብዓን ዋጋ እዩ ክሓስቦ፣ ዋጋ ሓሲቡ ሽዑ ከምኡ ገይሩ ከውፅእ። ብገንዘብ ይትምኖ ማለት እዩ። ብተመን ብገንዘብ ኢኻ። እቲ ሕጂ 85 ግራም ብክንደየን 10,000 ድየን? ሕጂ ክልተን ርብዒ ተውፅእ ኣለኻ ማለት እዩ። ሩብዕ ኣልዕሽር። 2.5% ተውፅእ ማለት እዩ። ብዛዕባ ናይ ገንዘብ ከ? ገንዘብ ሕጂ እዚ ወረቐት እዚ፣ እዚ ወረቐት እዚ ከም ወረቐት ዋጋ የብሉን። ዋግኡ ብምንታይ እዩ? ብምንታይ እዩ ዋግኡ? ዋግኡ ሕጂ ኣነ እዚ ወረቐት እዚ እንታይ ቂማ ኣለዎ? እቲ ቂማ ዘሎ እቲ ረሲድ ኣብታ ሽሙ ኣብ ባንኪ ዘሎ፣ ባንኪ ኣቐሚጥካዮ ዘለኻ። ተቐሚጡ ዘሎ ወርቂ ወይ ብሩር እዩ። ገሊኦም ብብሩር ዝገብሩ ኣለዉ፣ ገሊኦም ብወርቂ ይብሉ። ሕጂ ዑለማ እንታይ ይብሉ? እንድሕር ብወርቂ ክትሓስቦ ተኾንካ፣ እቲ ይምኪን ኣብ ናይ ዘካት ኣይበፅሕን ክኸውን ገሊኡ ገንዘብ። ላኪን ብብሩር እንድሕር ሓሲብካዮ፣ ብብሩር ክትሓስቦ ከለኻ፣ ዘካት ክወፅእ ካብቲ ገንዘብ ዘለካ ስኒ ብዙሕ እንታይ ኣሽሙ ዕድል ኣሎ ይብለካ። ሕጂ ብብሩር ትሓስቦ፣ ብሩር ክንደይ እዩ ዘካቱ? ብኡ ሓሲብካ፣ ሽዑ እቲ ገንዘብ ሃል ናይ ኒሳብ፣ ኒሳብ ማለት ዓቐን ማለት እዩ። ዓቐን ናይ ብሩር በፂሑ ድዩ ኣይበፅሐን? እንድሕር ዓቐን ናይ ብሩር በፂሑ፣ ሕጂ እታ ማዕሉማ ናይ ብሩር ኣይብለትን እምበረይ፣ እንድሕር ኣዘክረኒ እሞ ከነምፅኣ ኢና እንሻ ኣላህ። ኣብዚ እውን ከምዚ ጌርና ተነርእዮም ፅቡቕ ነይሩ። ከምኡ ጌርና ኮነ ኢልና ትመፅእ ለሉ ኣዘክረኒ። ኣብ ናይ ዘካት ሃለዋት ብዙሕ ስለ ዝኾነ፣ ከምኡ ጌርና እቲ ሒሳባት ኣብዚ ከነውፅኦ ኢና እንሻ ኣላህ ተዓላ። ሕጂ ርኢኻ ኣለኻ? ሕጂ ብብሩር ተሓሲብካዮ፣ እንታይ ይብሉኻ ዑለማ? ኣሐዙ ሊልፉቀራ። ያኒ ነሲብ ብዙሕ ክርከበሎም እዩ ካብኡ። ስለዚ ብናይ ብሩር ተሓስቦ። ዘካት ክንደይ እዩ ናይ ብሩር? እወ ክንድዚ እዩ። ሃል እዚ ገንዘብ ዘለኒ ዓቐን ናይ ብሩር በፂሑ ድዩ? እወ በፂሑ። ተበፂሑ ነውፅእ ኣሎ። ተለይ በፂሑ ኣይወፅእን። እወ። ከምኡ ጌርካ ሕጂ ትሓስቦ። ግን ምእንትና ኣፀቢቕና ክንብይኖ ምእንታን ንዝመፅእ ዘሎ ክንገብሮ። ንመፅእ ዘሎ ኣዘክረኒ ኢኻ፣ እቲ ናይ ብሩር ክንደይ ከም ምዃኑ። ሊኣኑ ከከም ዋግኡ እዩ ዝሕሰብ። ሕጂ ክንደይ ኣሎ ብሩር፣ ሕጂ ክንደይ ኣሎ ወርቂ፣ ብከምኡ ጌርካ ትሓስቦ። ወርቂ ንብረታት እውን ከምኡ ተመሳሳሊ። ዝሽየጥን ዘይሽየጥን ተባሂሉ እንታይ ኣሽሙ ዝገብር? እወ፣ ላ፣ ኣብ ታእሽሙ ተኾይኑ እዚ፣ ላ፣ እዚ ደኣ፣ እዚ ኣብ ማለት ዘካት፣ ኣዕሪና ክንሪኦ ማለት እዩ። ኣብ ዘካት ክንኣቱ ተኾይና፣ ዋላ 10 ሓለቓ ከማን ይንውዳእ። ዘካት ብዙሕ ታእሽሙ እዩ ዘለዎ። ግን በጋባብ ዝበዝሕ ሰብ ንግዲ ዘይብሉ ኣብ ናይ ገንዘብ፣ ኣብ ናይ ወርቂ እዩ ዝዛረበካ። ርኢኻ ኣለኻ? ኣብዘን ክልተ እዚአን ክዛረበካ ዝኽእል። ወይ ድማ ዝካረይ ገዛ እንድሕር ኣለዎ ኮይኑ፣ ወይ ገዛ ንመሸጣ ኢሉ ዝገዝኦ ተኾይኑ፣ እዚ ናቱ ኣለዎ። ላኪን እንድሕር ኣግፊሕና ናይ ዘካት ክንኣቱ ኮይና፣ ብዙሕ ተኣሽሙ። ግን በታ እሱ ዝሓታ ዘሎ ግን፣ ወርቂ 85 ግራም ካብኡ ንላዕሊ እንድሕር ኮይኑ፣ ብቂማ ናይ ገንዘብ ተሚኑ የውፃሉ ማለት እዩ። 2 ካብ ሚእቲ፣ ክልተን ፈረቓን የውፃሉ ማለት እዩ። ናይ ተኣሽሙ ናይ ብሩር ከዓ ብብሩር ሓሲቡ እቲ ዓመት እንድሕር ኮይኑ ላ፣ ላ፣ ናይ ገንዘብ። እወ፣ ብገንዘብ ትምኖ። ገንዘብ ወረቐት ርኢኻ ኣለኻ። እወ። ኣነ ሕጂ 100,000 ዶላር ኣለኒ። እወ። ዘካት ይግብኦ ድዩ ይግብኦን? እዚ 100 ካብ 100 ኣለዎ። እወ። ላኪን ሓደ እንታይ ይብለካ? ኣነ 2,000 ዶላር እየን ዘለዋ ንብለካ። እወ። ሕራይ እዚአን ዘካት ይግበአን ድዩ ይግበአን? እወ፣ ከምኡ እዩ ዝብለካ ዘሎ ሕጂ። እወ። ሕጂ እወ፣ ምእንትን ክትፈልጥ ብሩር ክንደይ እዩ እቲ ኒሳብ ናቱ? እወ። ያኒ ክንደይ ምስ በጽሐ ብሩር ኢኻ ዘካት ተውጽኣሉ? ንምሳሌ፣ 100 ግራም ወይ 30 ግራም መሰለን። እወ። ሕጂ እዘን 30 ግራም ብክንደይ እየን? እዘን 30 ግራም ኢልካ ብ2,500 እየን። እወ። ብ2,500 ኮይነ እዚ ዘለዎ ዘካት ኣይግብኦን እዩ ማለት እዩ። እወ፣ 2,000 እዩ ዘሎ። እወ፣ ላኪን 2,000 ኣቐል ተኾይነን ግን እዚ ዘለዎ ይግብኦ እዩ። እወ። ሽዑ ሓሲቡ፣ በቲ ናይ ብሩር ሓሲቡ እወ። እቲ ዘካቱ የውፅእ ማለት እዩ። ኣይዋ። ስለዚ ነዚ ምንትን ኣጸቢቖም ከብሎ ስኒ፣ ኣብ ዝመጽእ ዘሎ ምናልባት ናይ ዘካ ጥራሕ እወ። ነውፅእ እንሻ ኣላህ። ባረከላሁ ፊክ ሸኽ መሓመድ። ብኢዝኒላህ። ጠይብ፣ ፎዝያ፣ ፎዝያ ኣለኺ? ኦኬ፣ ዋን ደይ ሕራይ ተዛርቡ። ዓለይኩም ሰላም፣ ትፈደል። ብጌጋ ማይ ሰትየሲ፣ ሕጂ ስያመ የብል ዲስ ዋላ ከመይ? ጸይምካ ከለኻ ብጌጋ ማይ ሰቲኻ? እወ፣ ብጌጋ ደቂሰ ነይረ፣ ተሲእስ ከም ዝረሲዑ የቢለ። ሰትየ። ኣረ። ትሓቶ ኣለካ? ረቢ ሂብካ። خلاص، كويس، طيب. ረቢ ሂብካ። طيب، ዋን ደይ፣ شكرا. تفضل، شيخنا. እወ፣ እዚ ደኣ ሰይድና መሓመድ ዓለይሂ ሰላም ነጊሮምና፣ من أكل أو شرب ناسيا إنما أطعمه الله وسقاه። ረሲዕካ በሊዕካ፣ ረሲዕካ ሰቲኻ፣ እወ። ረብል ዓለሚን እዩ ኣብሊዕካ፣ ረብል ዓለሚን ኣስቲካ። እወ። ፈተትዘኪርካ፣ እወ። እዋይ ረሲዐ ኢልካ ከይድካ ዱዓዋዕ ከይተብላ፣ እወ። ላ፣ ኻላስ፣ ጾምካ ክትቅጽል ኣለካ። እወ። ሓደ እንታይ ገይሩ? ከይዱ ተኣሽሙ ገዚኡ፣ እዚ ዘቢብ። እወ። ዒነብ ይብልዎ፣ ዒነብ፣ ኣብ እወ። ዓድና ድማ ወይኒ ይብልዎ ምስለኒ። ወይኒ፣ እወ፣ ዘቢብ። እወ። ሕጂ ሒዝዎ ጸይሙ እዩ ዘሎ። እወ። ካብ ሹቕ ሒዝዎን እንዳመጸ ከሎ መንገዲ፣ እንዳበልዐ፣ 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 እንዳበልዐ ኸይድ። ሕጂ ኣብቲ ኣፍ ደገ ገጹ ክበጽሕ ከሎ ተዘኪርዎ። እወ። ጸይሙ ከም ዘሎ። ውይ፣ ኣባላሽና ያሎም መዓልቲ። ሓንቲ ሓባ ተሪፈ ነይራ። እወ። ኣብዚኣ ለበጺሐ ክፍጥር እየ ኢልካ ብላዕ ኣቢልዎ፣ ኣበላሽዋ። ኣበላሽዋ ማለት ስለዚ እዩ። إنما أطعمه الله وسقاه። ስለዚ ክሳብ ክትዝክራ ስኒ ድሕር ዘኪርካ ደው ከተብላ እወ፣ ኣለካ፣ ተዘኪርካ ትቕጽል ጠጠው ትብል፣ እወ። ወጾምካ ትቕጽል። እወ። ወላ እንዳሰተየ እንከሎ እንድሕር ዘኪርዎ መንጎ ደው ከብል እዩ ጠጠው ዘሎ። ክብል ኣለዎ። እወ። እቲ ናይ ፈጅሪ እንዳተኣዘነ ከሎ ካልእ እዩ። እወ። ሕጂ ሰላት ልፈጅር ኣምፅያ ኢለ ኩባያ ሒዘያ ኣለኹ። እወ። ሒዘያ ከለኹ እንድሕር ተኣዚኑ፣ እወ። ኢድካ ኣብሽር፣ ጾልካ መላእያ፣ እወ። ወላ ሓንቲ የብልካ። ስተ ንዓ ላኪን ኣነ ረሲዐ ቀትሪ እወ። ብስሚላህ ኢለ እንዳሰተኹ ከለኹ፣ እወ። ተዘኪሩኒ፣ ጠጠው። ኣብኣ ከላ፣ እወ። ፈውረን ጠጠው ከብል ኣለኒ። እወ። ባረከላሁ ፊክ ሸኽ መሓመድ። ፎዝያ ኣለኺ? እንታይ ኢልካ? ሰላም ዓለይኩም። እወ፣ ኣብሽር፣ ኣብሽር፣ ደሓን እዩ፣ ኸይር እዩ። ረቢ ያስቲካ። ዓፎን፣ ኣላህ ይሰልመክ። ፎዝያ ትፈደሊ። ሰላም ዓለይኩም። ዓለይኩም ሰላም ወረሕመቱላሂ ወበረካቱ። ኣነ ክሓቶ ደልየ ዘለኹ ብዛዕባ ሰላት ምስ ሓንቲ ሓፍተይ መሓዛይ መቕሪብ ብሓንሳብ ሰጊድናስ፣ ሕጂ ኣነ ሰለስተ ረክዓ ፈርዲ ሰጊደ፣ ብድሕሪኡ ክልተ ሱና ወሲኸ ማለት እዩ። ሕጂ ትብለኒ፣ ፈርዲ ሰጊድካ ሱና ክትሰግድ ኣይትኽእልን ኢኻ። ሱና ከተቐድሚ ነይርኪ። ኣብዚኣ እስከ ተብርሁለይ። እንታይ ትሰግዲ ነይርኪ ንስኺ? መቕሪብ ሰጊድና ብሓንሳብ። መቕሪብ፣ ኦኬ። ሕጂ ድሕሪ መቕሪብ ሰለስተ ፈርዲ ሰጊድኪ፣ ብድሕሪኡ መጀመርያ ሰለስተ ፈርዲ ሰጊደ፣ እወ። ሓፍ ክልተ ሱና ሰጊደ ማለት እዩ። ሰላማት መሊሰካ ሰለስተ ረክዓ፣ ደሓር ክልተ ሱና ስዒበ። እወ። ኣቐዲምኪ ሱና ከተቐድሚ ነይርኪ እተን ክልተ ረክዓ ኢላትኒ። ሕጅስ መናይ ቅኑዕ ዘሎ? ኣነ ኸዓ ፈርዲ ዝቕድም ኢለያ። ኣዎ፣ ጠይብ። ባረከላሁ ፊክ። ኣብ መቕሪብ እያ ሰጊዳ። ሕጂ ኣብ ፈርዲ ተላታ ሰጊዳ፣ ሱና ክልተ ሰጊዳ፣ ግን ኢላታት እያ፣ ኣብ ቅድሚ መቕሪብ ከተቐድሚ ነይርኪ ክልተ ሱና። ናይ ምንታይ ሱና? የለን። ኣዎ፣ ሕጂ ትፈደል። እታ ሕቶ ማለት እዩ። እዚ ደኣኒ ኣንጻር ናይቲ መስመር ናይ ሰላት ናይ እስልምና ከምኡ እያ ትዛረብ ዘላ። ያኑ ፈርዲ ኢኻ ትሰግድ ሰለስተ ረክዓ፣ ድሕሪኡ ድማኒ ሱናኻ ክልተ ረክዓ ትሰግድ። እዚ እዩ ትኽክል። እንድሕር ክልተ ሱና ቅድም ኢኻ ትሰግድ ወዳሕራይ እቲ ፈርዲ ኢኻ ትሰግድ ትብል ኮላ ተጋግያ፣ ዓቢ ጌጋ ተጋግያ። እዚኣ ንበይና ዓለም ኣለዋ ማለት እዩ። ርኢኻ ኣለኻ? እቲ ቅድሚ ፈርዲ ድስገድ ሱና ኣብ ሰላት ኣልፈጅር ወብ ሰላት ዙህር ጥራሕ እዩ። ኣማ መግሪብ ወልዕሻ ኩሉ ድሕሪ ፈርዲ እዩ። ኢላ እንድሕር ማለታ ኮይኑ ኣሎ ሱና ክልተ ረክዓ ቅድሚ ፈርዲ፣ ዳሕራይ ፈርዲ ክሰግድ ሱና ናይ መግሪብ ክሰግድ እንድሕር ማለታ ኮይኗ፣ ከምኡ ክበሃል ኣይክእልን እዩ። ላኪን ኣሎ ሱነት ማ በይነ፣ ኣነቢ ዓለይሂ ሰላም እንታይ ይብሉ? ማ በይነ ኣልኣዛነይኒ ሰላህ። መንጎ ኣዛንን ኣብ መንጎ ኢቃማን ስኒ ሰላት ኣሎ። ደስ ገይድካ። ላኪን እዚ ከምኡ ከምቲ ይኮነን። እዚ ምን ሱነን ረዋቲብ። ስለዚ እቲ ትኽክል ሰለስተ ረክዓ ሰጊዳ ድሕሪኡ ክልተ ረክዓ ምስጋድ እዩ። ከምቲ ዝበለቶ ዝሓፍትና ኣይኮነን። ጽቡቕ ነይራ ማለት እዩ። ጽቡቕ ኣላ፣ ጽቡቕ ኣላ። ሚታ እዚ ደኣ ዘረባ ዶ የድልዮ? እንሻላ ተረዲኣትኪ ፎዝያ። እወ፣ ጽቡቕ ኣሎ፣ ንስኺ ጸገም የብላን። እቲ ሱና ድሕሪ ፈርዲ ዝመጽእ እዩ ክልተ ኣብ መቕሪብ። ሰላም ዓለይኩም። ኣላህ ይሰልምክ። ወዓለይኩም ሰላም ወረሕመቱላህ። ተፈደሊ። هلا وسهلا حبيبي. الله يسلمك، يا هلا وسهلا. حالك يا ولدي؟ الله ينصر دينكم ودنياكم وآخرتكم. آمين، آمين. نراكم على خير. آمين. يا ربي استودعناكم الله. آمين. أمك أنا يا ولدي. أمي العزيزة. أمي العزيزة. ኣደይ ማዓረይ፣ بارك الله فيك، ما شاء الله، تبارك الله، شرفتينا. في كل مكان. آمين، المسلمين، آمين. يا ربي ينصركم. ነስሪ ሃብኩም ዞም ደቀይ። جزاك الله خير. بارك الله بكم، بارك عمركم بدينكم ودنياكم وآخرتكم. الله يعطيك الصحة والعافية. ረቢ ዓፍያ፣ ረቢ ዓፍያ ሃብኪ። وبركاته. عليكم السلام ورحمة الله وبركاته. ما شاء الله، يعني ኣዲኦም ንሸኽ መሓመድ ዓብደላ እየን ነይረን ምሳና። ብጣዕሚ ኢና ነመስግነክን። ما شاء الله، يعني ዱዓ ግበራልና። ما شاء الله، ما شاء الله، بارك الله فيك. الله يسلم. طيب، ዓብደላ ኣለኻ? ዓብደል። السلام عليكم. عليكم السلام ورحمة الله. السلام ورحمة الله. ናይ ሓንቲ ሓፍትና ሕቶ እያ ኢላ። ኣነስ ምስ ክርስትያን እየ ዝነብር። ኣብቲ ዝነብሮ ገዛ ከዓ ናይ እቲኦም ኣደ ማርያም ገለ መለ ዝበሃሉ እቶም ኣምለኽቲ ኣብኡ ስእሊ ኣሎ ኣብቲ ገዛ፣ ተሰጎድኩስ ከመይ ገለ ኢላ ሓቲታ። ኣብ ስእልታት እንከሎ ኣብቲ ገዝኦም ክትሰግድ ማለት እዩ። ምስ ክርስትያን እያ ትነብር። ኣብቲ ገዛ፣ ኣብቲ መንደቕ ገለመታት ሕጂ ናታቶም ናይ ክርስትያን ናይ ኣደ ማርያም ናይ ገለ ኢሎም ዝገበርዎ ኣለዉ። ሕጂ ኣብኡ ክትሰግድ ትኽእል ድያ? ካልእ ኣላትካ? ላ፣ እሳ እታ ሕቶ። طيب، بارك الله فيك. ሚት ግበራ إن شاء الله. ኣወለን፣ ኣወል መቐደም፣ እቲ ምስ ክስታን ምንባራ፣ እዚ ኣነ ጽልኢ ናይ ጽልኢ ጉዳይ ካይኮነስኒ፣ ምእንትን እቲ ሸዓኢር ዲን ከም ግቡእ ጌርካ ከተካይዶ ከተመሓድሮ ምእንታን ምስ ኣሕዋትካ ስላም ክትከውን ኣለካ። እዚ ቀዳማይ ነገር። ካልኣይ ድማ ሕራይ እዚኣ ሕጂ ክትሰግድ ደልያ። ኣብዚ ከምዚ ዝኣመሰለ ስእሊ ዘለዎ ከምዚ ክትሰግድ ኣይትኽእልን እያ። ዑለማእ ከምኡ እዮም ዝብሉ፣ ኣይትሰግድን ኢኻ። ሪኢኻ ኣለኻ? ሕጂ ንምንታይ ኢና ንሕና ኣብ ቤተክርስትያን ክንሰግድ ዘይንኽእል? ሊኣኑ ካብቲ ሽግር ዘለዎ መሊኡ ኣለዎ ስእልታት። ሕጂ ቤተክርስትያን እንድሕር ኣስላም ገዚኦሞ፣ ቀዳማይ ነገር ዝገብርዎ ነቲ ስእልታት ዘሎ ቅድም እዮም ዘልግስዎ። ኣብኡ ከላ ክትሰግድ እያ። ስለዚ ካልእ ቦታ እንድሕር ኣሎ ኮይኑ ክትሰግደሉ ትኽእል፣ ኣብቲ ካልእ ቦታ ከይዳ ትሰግድ። እንድሕር ግድድቲ ኮይና ግን፣ ግድድቲ ኮይና ትሰግድ። ያ እንዳጸልአት። ትሽፍኖ ዶ? ወላ? ተተኻኢሉ፣ ተተኻኢሉ ጽቡቕ። እወ። ሸፊና ትሰግድ ማለት እዩ። ኣይዋ፣ ኣይዋ። እወ። እንተፈቒዶምላ ማለት እዩ። ምናልባት ኣብ ካልእ ገዛ እወ፣ ሊኣኑ እሳ ክትቋጻጸሮ ኣይትኽእልን እያ። ናታ ኣይኮነን። ስለዚ ንሕና እንታይ ኢና ንብል? ኣስላማይ ምስ ኣስላም እዩ ዝቕመጥ። ርኢኻ ኣለኻ? ኮይኑ ድማ ንሓደ መዓልቲ ዝያራ ወይ ገለ ኢልካ ከይድካ ድማ ካብዚ ተኣሽሙ፣ ኣብ ካልእ ቦታ እንድሕር ኣሎ ኮይኑ፣ ኣብ ካልእ ቦታ ምስጋድ ኣሎ። ወላ እዚ ኩሉ ቅድሚኻ ከሎ። نعم. እዚ ላ። طيب، بارك الله فيك ሸኽ መሓመድ። طيب، ካልእ ኣለና? ሓንቲ እንተ ሓያቲ ትብል ዘለኺ ኣይሓተትክን ኣለኺ? ኣለኺ? እንተ ሓያቲ ትብል ዘለኺ? ኣይዋ፣ وعليكم السلام ورحمة الله، تفضلي. ኣነ ክሓታ ደልየ ዘለኹ ሲ ኣብ ረመዳን ውዒልካ ሲ ሃንደበት ትወድቕ እሞ ብኣፍካን ብፍንጫኻን ደም እንድሕር ኣውፂኻ ሲ የፍጥረካ ድዩ እዚ? ኣይዋ። ኣብ ግዜ ረመዳን ኣጋጣሚ ወዲቕካ ብኣፍካን ብፍንጫኻን ደም ተወፂኻ የፍጥር ድዩ? ላላ፣ እቲ ደም ብገዛእ ርእሱ ምውፃእ ኣየፍጥርን እዩ። ግን እንታይ ኣሎ ምስለካ ሽግር? ከም ሕማም እንድሕር ክንሪኦ ኮይና፣ እንድሕር የብሎ ኮይኑ፣ ይጎድኦ እንድሕር ኮይኑ እዚ ጉዳይ እዚ ከፍጥር ኣለዎ። ያኒ ብዙሕ ደም እንድሕር ፈሲስካ፣ ሓይልኻ ይደክም ኣሎ። እዋ። ሕጂ ኣብዚ ግዜ እዚ ተተፍጠረ ሓይሽ ንብል፣ ላኪን እሱ ሃል ንሙጀረድ እቲ ደም ፈሲሱ ኣፍጢሩ ማለት እዩ? ላ፣ ኣፍጢሩ ማለት ኣይኮነን። እዋ። ኣይፍጥርን። ኣይፍጥርን ኣሎ ማለት። ላ፣ ላ፣ ኣይፍጥርን። ኦኬ፣ ባረከላሁ ፊክ። ኣልሓምዱሊላህ፣ ናይ መጨረሻ እንሻኣላህ ብኣኽኑ ዶ። ትፈደሊ። ሰሚዕካዮ? ላ። ጠይብ፣ ኣብ ረመዳን ዘካት ንስኻ ዲኻ ተውፅእ ወላ ሰብኣይካ ትብል ዘላ? ዘካት ልፍጥር? ዘካት ልፍጥር ዲኻ ትብል ዘላ? እወ፣ እወ። ዘካት ልፍጥር። እወ፣ ዘካት ልፍጥር ናይ እቲ ዋና ገዛ እዩ ደውፅኦ። ሪኢኻ ኣለኻ? ሕጂ ዳኢመን ንሕና እንታይ ኢና ንብል? ሰብኣይ እሱ እዩ ወናኒ። እወ። እሱ እዩ በዓል ገዛ። እወ። እሱ እዩ እቲ ዘካት ደውፅኦ። ሕራይ ሰበይቱ ትሰርሕ እያ። ሪኢኻ ኣለኻ? ሰበይቱ ትሰርሕ እያ። እሞ ደሓን እዛ ዓመት እዚኣ እሳ ክተውፅኦ ደልያ። ወላ ሓንቲ የብሉን። ላኪን ከም ግቡእ ድሕር ክመፅእ ኮይና፣ ግቡእ ድሕር ክመፅእ ኮይና፣ እቲ ግቡእ ነቲ ዋና ገዛ እዩ፣ እቲ ሰብኣይ። እወ። እቲ መስኡልያ ዘሎ ናብኡ እዩ። መስኡልያ፣ እቲ መጀመርታ ቀንዲ ዝሕተት እሱ እዩ። እወ። ግን ድሕር ላ ሓደ ዓቢ ወዱ እንዳ እዛ ዓመት እዚኣ ንኸውፅኦ እየ፣ ወይ እታ ሰበይቱ ሰራሕተኛ ስለ ዝኾነ ከውፅኦ እየ ተባሂሉ ወላ ሓንቲ። እወ፣ ፀገም የብሉ። ስለዚ ካልእ ሰብ ተውፅኣልካ ታእሽሙ፣ ዘካት ተውፅኣልካ ወላ ሓንቲ የብሉን። እወ። ግን ቀንዲ ሓላፍነት ናይቲ በዓል ገዛ እዩ። እወ። ሳሕብ ኣልቤት፣ እወ። ኣዘውጅ፣ ሰብኣይ። ኣይትግደድን እያ ንሳ። ወሳ ኣይትግደድን እያ፣ ኣበደን። እሱ እዩ ዝግደድ። እወ። ባረከላሁ ፊክ። ጠይብ፣ ኣልሓምዱሊላህ፣ ትፈደሊ። ክልተ ኣልሓምዱሊላህ ኣለዋ። ዓፍዋን፣ ዓፍዋን፣ ኣላህ ይሰልም። ጠይብ፣ ሚዩት ግበርዋ፣ እንሻኣላህ፣ እቶም ዝሓተትኩም ውረዱ። ትፈደሊ። ኣብ ሓደ ኢማም ወይ ኢማም ሰበይቲ ነንስቲ ትሰግድ፣ ወላ ኢማም ሰብኣይ ነሰብኡት ዘስግድ እንዳስገደ ከሎ፣ ኣብታ እዋን እቲኣ ብዝኾነ ይኹን ሰላቱ ባጥል ትኸውን። ወይ ረሲዕዎ ድዩ ውድእ፣ ወይ ከዓ ዝኾነ ይኹን ክበጥሎ ዝኽእል ይርድአና እዩ። እንታይ ይገብር ይኽእል? ብድሕሪኡ ኣለዉ ዝሰግዱ ኣለዉ ምስኡ? ጀማዓ ዝሰግዱ። እወ፣ ኢማም እንድዩ፣ ወይ ኢማም እያ ትኸውን ደላሳ፣ ብዝኾነ ኹን ከመይ ገይሩ ጠጠው ከብሎ ይኽእል? ብድሕሪኡ ኣሎ ሰብ። ጠይብ፣ ኢማም። ጠይብ፣ ኢማም እንዳሰገደ ወይ ኣብ ኣንስቲ ወይ ኣብ ሰብኡት ማለት እዩ። እንተ ደኣ ገለ እሱ ዑዝር ኣለዎ ኮይኑ፣ ሰላት ከም ዘይብሉ ዘኪሩ ገለ፣ ነታ ሰላት ገዲፍዋ ከይድ እዩ። እንታይ ክገብር ኣለዎ? ጠብዓን እዚ ክርከብ ይኽእል እዩ። ሓደ ሰብ ከስግድ ከሎ ብስሚላህ ኢሉ ጀሚሩ፣ ሕጂ መንጎ ሰላት ከሎ ተዘኪሩ ንውዱእ የብሉን። ኢኻ ኣለኻ? ሕጂ እንታይ እዩ ዝገብር? እቶም ብድሕሪኡ ዘለዉ ሓዲኦም የሕልፎ፣ እሱ ይኸይድ። እወ፣ ካብቶም ምስኡ ዘለዉ። እወ፣ ስለዚ ሰይድና መሓመድ ዓለይሂ ሰላቱ ወሰላም እንታይ እዮም ይብሉና ዳኢመን? "ሊየሊኒ ሚንኩም ኡሉል ኣሕላሚ ወኑሃ።" እቶም ብድሕረይ ዝኾኑ ስኒ ዓቕለኛታት ዝኾኑ፣ ፍልጠት ዘለዎም፣ ብሱላት ዝኾኑ፣ ንሳቶም ይኹኑ ብድሕረይ። ያኒ ዘይፈልጥ ተኾይኑ፣ እንድሕር ተኣሽሙ ኮይኑ፣ ላ ክመልሶ ይክእል ነቲ ኢማም፣ ወላ ሽግር ክርከብ ከሎ ገለ ክገብር ኣይክእል፣ ወላ ንዓ ኣስግድ ተበሎ ከስግድ ኣይክእልን። ላ፣ እቲ ብድሕሪኡ ዝኾኑ እቶም ክእለት ዘለዎም ከስግዱ እሳቶም ይኾኑ። ሽዑ ክሱ ክወፅእ ከሎ ሓደ ካብኣቶም ይስሕቦ ከምዚ ገይሩ የቕርቦ ናብቲ ተኣሽሙ፣ ኣብቲ ኣክንድኡ የስግድ ማለት እዩ። ክትክእዎ ዝኽእሉ። ኣይ፣ ጠብዓን። ባረከላሁ ፊክ። ጠይብ፣ ኣልኣሚን። تفضل. السلام عليكم شيخنا. عليكم السلام ورحمة الله. السلام ورحمة الله. ሰላም ድዩ? ኣልሓምዱሊላህ፣ ተማም ኣላ። እንታይ ሕቶኻ? ከመይ ጥዕና፣ ከመይ ኣሎ ረመዳን? ኣልሓምዱሊላህ፣ ጽቡቕ ኣላ፣ ተማም። ኢንሻኣላህ። ኣብዚኣ እንዲ ሓንቲ ሕቶ ኣላትኒ ሸኽናስ፣ ትማልስ ኣጋጣሚ ቁርኣን ናይ ጓል ንሰምዕ ነርናስ፣ ሕጂ እንድሕር ናይ ጓል ቁርኣን ትሰምዕ ተኾንካ ኣብ ግዜ ረመዳንስ ንረመዳንስ የብሎ ኢሎሞ ድየ። ንጾምካ ሲ ትንክፎ ኢሎም። ጣራይ ካልእ ኣለካ ሳልሕ ሕቶኻ? ላ፣ ካልእ የብለይን፣ እዚኣ ጥራይ። طيب، بارك الله فيك. طيب، ሚት ግበራ ስምዓዮም إن شاء الله ሸኽና። እንድሕር እቲ ንጾም የበላሽዎ እዩ እንድሕር ዝብሉ ኮይኖም እዚ ጌጋ እዩ። ከምኡ ኢልካ ዘረባ የለን። ጓል ኣንስተይቲ ቁርኣን ቀሪኣ እሞ ሰሚዐያ ስኒ ጾመይ ክበጥል፣ ላ፣ ከምኡ ኢልካ ዘረባ የለን። ምናልባት እንድሕር ኣጅነቢያ ኮይና፣ እንድሕር እቲ ድምፃ ረቂቕ ኮይኑ ኣብ ልብኻ ወቅዕ ስለ ዝኾነ፣ ተደይሰማዕካያ ይሓይሽ ደኣልና ንብል እምበረይ። ላኪን ቁርኣን ቀሪኣ ሰሚዐያ እሞ እቲ ጾመይ ተተንኪፉ ወይ ገለ ኮይኑ፣ እዚ ዋላ ሓንቲ ማዕና የብሉን። እዚ ተቐባልነት የብሉን። ኣይትንከፍን እዩ። ዋላ ሓንቲ። بارك الله فيك. ናይ መጨረሻ ዓንተር ዘማን تفضل። ብኣኻ ክንውድእ ኢና ማለት እዩ። بارك الله فيك. تفضل. ዓንተር ዘማን ሕቶ ኣለካ ድዩ? السلام عليكم. وعليكم السلام. عليكم السلام ورحمة الله وبركاته. شيخنا، أنا سؤالي مباشر جدا، بس ناخذ منحى ثاني بس، للتوضيح بس. رحماء بينهم أشداء على الكفار، خطين على الكفار، أشداء على الكفار. عاوز شرح للآية هذه بس. في رحماء بينهم. سورة الفتح. أشداء على الكفار. محمد رسول الله والذين معه أشداء على الكفار رحماء بينهم تراهم ركعا سجدا يبتغون فضلا من الله ورضوانا. እዚ እንታይ እዩ ዝብለካ ዘሎ መስለካ? أهل الإيمان እዞም ምስ ሰይድና መሓመድ عليه الصلاة والسلام ሰሓባ رضي الله عنهم أشداء على الكفار። أشداء መዓስ እዩ? ከይድካ እንዳ ካፍር ረኺብካ ምውቃዕ ማለት ኣይኮነን። ኣብ ካልእ ከይርዳእና። ላ፣ ኣብ ግዜ ኩናት ክኸውን ከሎ ብሓይሊ እዮም ዝዋግኡ። أشداء ብርቱዕ እዩ እቲ ኣሽሞም። لأنه ክዋግኡ ከለዉ ንዕኡ ነቲ ዝቐትልዎ ዘለዉ ስለ ጽልኢ ምስኡ ስለ ዘለዎም ሒኖም ክፈድዩ ይኮኑን። ላ፣ لله ኢሎም ከምኡ ዝዋግኡ ዘለዉ። ስለዚ ሰይድና ኣቡ ዑበይዳ ዓምር ብን ጀራሕ رضي الله عنه ኣብ ማዕረካ ወላዲኡ እዩ ገጢሙ ምስኡ። እሱ ክገጥሞ ኣይደለየን ነይሩ፣ لأنه في መጨረሻ መቃም ወላዲ እዩ። ላኪን ምስ ኣበየ ከይዱ ተዋጊኡ ኣብዚኣቱ ጭድድ ኣቢልዎ። ንምንታይ እዩ ከምኡ ገይሩ ዘሎ? ወላዲ እዩ። ያኒ እዚ ናይ لله ወናይ رسوله ተደይነብር ወላዲ እዩ፣ ከምኡ ክገብር ኣይግባእን እዩ። ግን እዚ ሕጂ ኣንጻር እቲ እስልምና፣ ኣንጻር شهادة أن لا إله إلا الله፣ ኣንጻር ሰይድና መሓመድ عليه الصلاة والسلام ስለ ዝኾነ ርእሱ ጨዲድዎ። ስለዚ أشداء ብርቱዓት እዮም ብትኣሽሙ። رحماء بينهم። እወ፣ እስኻ ሕጂ እቲ ሽዳ ናትካ፣ እቲ ሓይሊ ናትካ ምስቲ ደየስላማይ ደኣልካ ተብሎ እምበረይ፣ ምስ እስላማይ ግን ብራሕማ ጌርካ ኢኻ ተብል ምስኡ። ምስ ጸላኢ ማለት እዩ። እወ፣ ምስ ጸላኢ። ኣሕዋትካ ላኪን ኣሕዋትካ ኢኻ ኣለኻ። ኣሕዋትካ ደቂ ኣቦኻን ደቂ ኣዴኻን ማለት ኣይኮነን። ላ፣ ኣሕዋትካ في الله። من شهدوا أن لا إله إلا الله وأن محمدا رسول الله። እዚኣቶም ኣሕዋትካ እዮም። ያኒ እቲ ኣሽሙ ረሒም ክትከውን ኣለካ። ረሒም ምዃን ማለት ድማ ኩርሚ ضعيف ክትከውን ማለት ኣይኮነን። ኣብ ግዜ ሓቂ ክኸውን ከሎ ሓቅኻ ክትወስድ ኣለካ ወላ ሓንቲ። ላኪን ኣብ ካልእ ግዜ ክኸውን ከለኻ ብራሕማ ጌርካ ተዓሙል ክትገብር ኣለካ። ክትራኸብ ከለኻ፣ ገለ ሸጊርዎም ክትሕግዞም፣ ኣብ ሓዘኖም ምስኣቶም ክትከውን፣ ክተዳሳድሶም፣ ኣብ ሓጎሶም ምስኣቶም ጠጠው ክትብል። እዚ ራሕማ እቲ ናይ እስልምና። ስለዚ ሰይድና መሓመድ عليه الصلاة والسلام እንታይ ኢሎምና? مثل المؤمنين፣ ርኢኻ? እዚ እንታይ እዩ? እቶም أهل الإسلام ንሕና ሓደ ኣካል ምዃንና ድሕብር ሓዲስ እዩ። እንታይ ኢልካ? مثل المؤمنين في توادهم وتراحمهم وتعاطفهم كمثل الجسد الواحد إذا اشتكى منه عضو تداعى له سائر الجسد بالسهر والحمى. ርኢኻ ኣለኻ? ስለዚ ንሕና كأهل الإسلام دائما رحماء ክንከውን ኣለና። ግን ኣብ ግዜ ሓቂ ክኸውን ከሎ፣ ኣብ ግዜ ሓቂ ክኸውን ከሎ ንተጋገየ ጌግኡ ክንእርሞ ኣለና። ድበደለ ክቕጻዕ ኣለዎ። ድዓመጸ ካብ ዓመጹ ክንክልክሎ ኣለና። ስለዚ ኢልካ انصر أخاك ظالما أو مظلوما። ظالما እንተኾይኑ ካብቲ ዙልምኻ ጠጠው በል፣ ረቢ ፍራሕ ትብሎ። መظሉመን እንተኾይኑ ድማ ከምቲ ትፈልጥዎ እዩ ማለት እዩ። እንሻኣላህ ተረዲእካ ኸውን። ባረከላሁ ፊክ፣ ኣላህ ይሰልመክ። ወላ ብዙሓት ኣለዉ ክሓቱ ዝደልዩ፣ ግን እቲ ግዜ እቲ ግዜ ላ፣ ኻላስ እምበኣር እንታይ ኣሎ ምስለኩም? ቀዳማይ ኣነ እታ ኣዳምሶን ክብላ ዝግባእ ቃል ኣነ ክብላ እየ። ኣወለን ነዚ ናይ ቃናት ሰላም ሒሳብ ፎሎ በልዎ። ሊኣኑ ኣድላዩ ንኻልእ ሰብ ከማን ሓብሩ። ሊኣኑ ኣድላዩ እዚ ናትኩም እዩ፣ ንዓኻትኩም እዩ ተቐሪቡ ዘሎ። ካልኣይ ካብ ሰሙን ዝመፅእ ዘሎ ያኒ ሰዓት 2 እዩ እቲ ተኣሽሙ መራኸቢና። ምእንቲ ንዕድል ክንረክብ፣ እስኻ ድማ ኣዘክረኒ ኢኻ ቅድሚኡ ብፍርቂ ሰዓት ቀልጢፈ ክመፅእ ምእንቲ። ኣብሽር፣ ባረከላሁ ፊክ። ጠብዓን ነሽኩርኩም ኩላኹም፣ ነመስግነኩም። ወኣብሽሩ፣ እንሻኣላህ ናብ ኸይር ኢና ንኸይድ ዘለና። እዚ መጅልስ እዚ መጅልስ መላኢካ ደዓስልዎ መጅልስ እዩ። እንሻኣላህ ድማ ራሕማ ናይ ረቢ ይወርደና ኣሎ። ወእንሻኣላህ ካብዚ ክንውድእ ኮለና መግፉረ ለኩም ክብለና ረብል ዓለሚን። ባረከላሁ ፊኩም ወጀዛኩም ላሁ ኸይር። ወሰላሙ ዓለይኩም ወረሕመቱላሂ ወበረካቱ። ሸኽና፣ ምናልባት ሰለስተ ሰባት እዮም ካብ ስቕ ኢልና ንመልሶም። ወላሂ ሕራይ ተኢሎምኻ እቶም ወቕቲ ደለዉ ኣነ ድማ ሓንቲ ችግር የብለይ። ስቕ ኢሎም ኣትዮም ኣብዚኣ ሓፂር ዝኾነ ተዛሪቦም። እንሻኣላህ። እዋ፣ ሓንሳብ። ጠይብ፣ ሓንሳብ ሱልጣን፣ ሓንሳብ ሓውና። ጠይብ፣ ጠይብ፣ እንሻኣላህ። ሱልጣን ኣለካ ሕቶ? ናይ መጨረሻ እንዲ ከይዶም ክንቦብ ኢልና ነርና። ኻላስ እሞ ደሓን እዩ፣ ዝመፅእ ኣሎ ክንገብራ። ኻላስ፣ እንሻኣላህ። ባረከላሁ ፊክ። ጀዛከላሁ ኸይረን ሸኽ መሓመድ። ከምኡ እውን ኩላትኩም ኣብ ዘለኹም ሕቶታት እንድሕር ኣለኩም፣ እንሻኣላህ ዝመፅእ ዘሎ ሶኒ ሰዓት 2 ኣለና፣ ሰሉስ ማለት እዩ፣ ይቕሬታ፣ ከም ሎም መዓልቲ ሰሉስ ሰዓት 2 ኣለና ማለት እዩ። ሕቶታትኩም ቀልጢፍኩም ውፁ፣ ምእንታን ኩሉ ሕቶታትኩም ሰዓት ከይርክበና ክትሓቱ ማለት እዩ። ባረከላሁ ፊኩም፣ ጀዛኩም ላሁ ኸይረን። ከምኡ እውን ሸኽ መሓመድ ነዚ ሕቶ ናይ ሰባት ክምልስ ኣብዚ ስለ ዝመፀ ብጣዕሚ ነመስግኖ ማለት እዩ። ዝመፅ ዘሎ መደብና ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ። ዓለይኩም ሰላም።